ماشي حجان جمل هاي نعبنا. جماعة بولد ومنفس قدس هذا أملاك وقدس السلاسين زامن وتماس كهدا كسيطان بكر مزات ميه قدس بيتي كريستيان تيت سمي مريم سيان لا علم ولا علم علم ناكتا كجين سبا كان باركا كجين تامنك مسيلك وجينا سبكا كان جنك جين كان لسمك قدوس سجل لك وزلك يسجد كل بركولك يتكن كل لسان أنت وتعملك مالك توجيا غاستون كسنغس أملاك أنت لكل زس قاول كل هذا نفس الجواب كنا نبكي مهارنا ቅዱስ ወልድከን ዘይብላ አንተ መሰሰበት ጸልይ ከመዝበሉ ቅዱስ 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 እግዚአብሔር አምላኽና ዝነበርካ ዘለኻ ኩሉ ሕሊፍካ ድማ ንዘለዓለም ዓለም ኣትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን ስለ ኣምላኽነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር ኣምላኽና ነኽብረካ ነመስግነካ نقلقلك كان قزاك في قميلنا رمان سقدلك ساعات معلتي زبارك لنا نسخاخمو ساعات زمشة زيادة ما بارخلنا نصومو زلنا صوم أملاخنا سخات ريو سخات تقبلو صومن صلوتن سبايين قبرلنا سلامة جميركا سلامة فتسمنا أبزي أمدرين برخاتنا سلام أب سماي دمان صدقي بمنفسي عبي قص كاميرا أي قبرلنا عالم سلام إذا زلنا ياقر سلام هاجرنا نهزبنا نقرابتنا منقنا سلام هبنا كلون نريء زلنا اتفعل علي قرنعات علم في الله دمام خلاي مبراق أملخنا اتي كبيد حوز زنم زلو نسغا خمتكي أبنينكا كما يجي كعتز علونا بخا نمعقب لنا سخانا محرات مبرناي أملاخ يكون كان سخانا سلام برنا يوكتنا أجرجر أملاخ يكون كانمو سلام كام محرت كلا أخلنا كم محرت كم برلنا يتخيدنا أملاخنا ورد سمو وداتون تسبق أي مودات أقولنا تسبق لنا أبزا سعد زياد ما أب حمام أب سقاي أب هنتا أب حزن أب بيت مأسرتي أب تشنك بسبب زلو بزحات اللو ممسرف طر اللو ديس جابير أملاخنا قبائنا دما بسلامة جميل كاب سلامة فتسمنا بمنفسنا عبيلو قال كافلتنا نعغان نفلطلو قبائي يقبرلنا ولدنا يوم كلهم بارك قديس كانت كاغر كعبيلنا أو فرز اللو دحن يتولنا أما قشاد اللو دحن ملسلنا ودتوصاينا خبران تنسأخاب دحن سلامة بصحنا بنا دينا قدس رنجر ماريا ممالا النت بنا ملاخت ترادة النت بنا نبيتنا وريتن صار كان سمايتاتن صلوتاي تفلينا كم تنهاريات زمهار كايوم أب سمايات نبر ربنا سمكاي قدس منقصات مصا فقد كام تعب سماي قوم دمام دريخون معلت مقبنا لما هابنا احنا نزبدولنا ردم كم زحدقنا لهم بدلنا نعمسانا ندقلنا كوكفاد احنا ننبر وفتنا يتأتونا منقصين حيلين كبرن نزال عالمنا تكايما أمين ووزت يا مريم ناي قدس جبريل ملا سلامتا سلام لك له بحلنا خدن قليخي إسقاخون دنقليخي أدي جابير تواد قويتا سراوي سلام لك له سخيكا بان السبرختيخي فكر سخون برغيو وملتا تسقا يا بيهر مساخيو او فسيتي دسي بالكي حتياتنا سريلنا فتو ودخي يسوس كرسوس منتانا محرات لمن لنا امين افتح ويسري زينا عملاكنا وداني كرسوس كانيكا كانا سريات يا دمساتي أبسا ولدو لوري كساتي برهان وتمعوية كانت وعيدية كنات روان سارقو سنات وبس مكمو كنا فتانا ونصحانا يرسينا سكلوان سمات زيو مهارنا كرسوس ميل عصر تخلته زيو مهارنا كسوس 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 زيو مهارنا كرسوس كمون بنت اجزتنا مريم مهارنا كرسوس ميل عصر تخلته بنت اجزتنا مريم كسوس بنت اجزتنا مريم كسوس بنت اجزتنا مريم مهارنا كرسوس بنت اجزتنا مريم مهارنا كسوس بنت اجزتنا مريم مهارنا كسوس بنت اجزتنا مريم مهارنا كرسوس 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 نايدك صلوات ذا سعدي امن بارسغا غويتانا يس كرسوس مقبرن
ተፈጸምታ ሰዓት መዓልትን እያ ከምኡውን ድቃስ ኣምሳል መስለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገርን ዝገበረልና ፍቅረ ባህሊ እግዚኣብሔር ኣቦን ጎይትና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና ሰውርናን ረዲኡናን እዩ ሓሊውናን ኣቕሪቡናን ተቐቢልናን ተማዕቢብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብፅሒና እዩ ርጁም በዛ ቅዱስ ስዕለት እዚኣን ኩሉ ዘመን ህይወትና ብፍጹም ሰላም ክሕልወና ኩሉን ዝሕዚ እግዚኣብሔር ኣምላኽና ንልምኖ ኣለና ወጎይታና እግዚኣብሔር ኩሉ እትሕዝ ኣቦን ጎይትና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስክነካ ኣለና ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕብካናን ዘፅናዕካናን ክሳዕ እዛ ሰዓት እዚኣ እውን ስለ ዘብፅሓኻና ነመስክነካ ወጎይታ ይቅረ በለልና ካብ መፍቀር ሰብ ስለ ዝልምነካ ኣለና ካብ ምሕረትካ እውን ንደሊ ኣለና እዛ ቅዱስ ስዕለት እዚኣ ኩሉ ዘመን ህይወትናን ንኣኻ ብምፍራህ ብፍፅም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእ ጎኒ ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ፀላን ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዝርያ ዝቅዱስ ቦታ እዚ እውን ኣርሕቕ ዝጣዕምን ዝሓይሻን ዘለና ተመን ቅርቢትን ኩሉ ሓይሊ ፀላን ክንረግፅ ስልጣን ዝሃብካና ንስኻ ካብ ምኻብ ኩሉ ፎ ኣድሕነና ባልሃና እምበር ናብ ፈተና ይተእትወና ሓደ ወዲ ካብ ጎይታና ኣምላኽናን መድሓኒና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ሎምን ኩሉ ሰዓን ንዘለዓለም ዓለም ኣሜን ናይ ንስሓ መዝሙር 51 ወኣምላክ ከምሳልኻ መሓረኒ ከም ተዓቢርራኻ ኣበሳይ ደምስስ ካብ ኣበሳይ ፀበይካ ሓፀበኒ ካብ ሓጢኣተዊ ናፅርየኒ ኣነ ኣበሳይ ይፈልጥ ኣለኹሞ ሓጢኣተይ ኩሉ ግዜ ብቅድመ እዩ ብዘረባኻ ፃድቕ ፍርድኻ ንፅወንካ ትርከብሲ ኣነ ንኣኻ ጥራይ በደልኩ ኣብ ቅድሜኻ እከይ ገበርኩ ንሆብ ኣበሳ ተወለድኩ ንካ ኣብ ሓጢኣት ጠነሰተኒ ንሓቂ ውሽጢኻ ትደልዮ ኣብ ሕቡእ እንጦም መሃረኒ እንቲ ክፀርሲ ስምዕ ዛፅርየኒ ካብ በረድ ክፅዕዱ ፀበኒ ተንዝቀጥቀጥካየን ዓፀንቲ ሕጎሳስ ባህታን ሓጎስን ኣስምዐኒ ገፅካ ኣብ ሓጢኣተይ ከብሎ ንብዘላ ኣበሳዩ እንደምስሶ ወኣምላኽ ፅሩይ ልቢ ፍጠረለይ ፅኑ መንፈስካ ውሽጢ ሓድስ ካብ ገጥካ ይደርብየኒ ሓጎስ ምድሓንካ ምለሰለይ ፍቓደኛ መንፈስ እውን ደግፈኒ መገድኻ ንመፍረስ ክምሮም እየ ሓጥኣን ነብኻ ክምለሱ እዮም ወኣምላኽ ኣምላኽ ምድሓነይ ካብ ዕዳደማ እናግፈኒ ልሳነይን ፅድቂ ሃልል ክትብለሉ እያ ወይታይ ኣፈይ ምስጋና ክነግር ስኸና ፍረይ ክፈት መስዋዕቲ ባየብለካኒ ተዘይኮነስ መቅረብ ኩልካ ነረ ንመስዋዕቲ ምራይ ትብጎኒ ኢኸሞ መስዋዕቲ ኣምላኽ ስውር መንፈስ እዩ ወኣምላኽ ንስውርን ቁጥቁጥን ባይቱ ንቆኒ ኢኻ ንፅየም ፀጋኻ ሰናይ ግበረላ መካትያት ኢየሩሳሌም ንደቕ ሽዑ መስዋዕቲ ፅድቂ ዝሓር መስዋዕቲ ብምሉእ መስዋዕቲ ባሃክብለካ እዩ ሽዑ ኣብ መሰዊእኻ ኣርሑ ከቕርብልካ እዮም ሃሌሉያ ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይ ምስጋና ቅርበሉ ሓጢኣተይ ክሓድገለይ ከዓ እልምኖ ቃለ ህይወት የስማዓልና ኣቦና ወይቀሽ ልንሳኤ መዝሙር ዳዊት ምዕራፍ 130 ናብ ኣቦና መዝሙር ዳዊት ምዕራፍ 131 ናብ ወይ መርጌታ ከተንብቡልና መዝሙር ዳዊት ምዕራፍ 132 ማማ ብረይ መዝሙር ዳዊት ምዕራፍ 133 ማማ ረዘነት መዝሙር ዳዊት ምዕራፍ 134 ማማ ሙሉ መዝሙር ዳዊት ምዕራፍ 137 ማማ ሉላ መዝሙር ዳዊት ምዕራፍ 138 ማማ ሳራ መዝሙር ዳዊት ምዕራፍ 141 ማማ ትምኒት ኣቦ ያዕቆብ ኣለዉ ድዩ አሎ ዲያቆን እሺ ኣቦና ኣባ ያዕቆብ መዝሙር ዳዊት ምዕራፍ 142 ኣቦና ኣቦ መርጌታ ሰመራ መዝሙር ዳዊት ምዕራፍ 147 ማማ ብረይ መዝሙር ዳዊት ምዕራፍ 148 ዓዊል ክጽልልና መዝሙር ዳዊት 148 ሃሌሉያ ንእግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእክቱ ኣመስግንዎ ብዘለኹም ሰራዊት ኣመስግንዎ ኣትን ፀሓይን ወርሕን ኣመስግንኦ ኣቱም ብርሃት ከዋክብቲ ኣመስግንዎ ኣቱም ናይ ሰማያት ሰማይ
ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቆሞም፣ ዘይሓልፍ ሕጊ ከኣሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕሪ መዓመቁን ኩልኩም ኣቱም ሓውን በረድን ኣሳሓይታን ግመን ቃልኡ ተስልጥ ህቦብላን ጽሕድታትን ህቦብላን ኣቱም መኽራንን ኮረቢትን ኩልኩም ፈረይቲ ኣዋምን ጽሕድታትን ኣራዊትን ኩላትኩም እንስሳ ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረቲ ምድርን ኣጉባዝን ጎራዘትን ዓበይቲ ምስ ንእሽቱ ስሙ በይኑ ልዑል እዩ። ግርሙ ኣብ ልዕሊ ሰማይ ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ ቀርኒ ኣልዓለ። ስለዚ ኩሎም ቅዱሳን ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ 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 አሜን አሜን። ተባረክ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥር 25 ክሳብ 32 እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ ዝጻድቕ ንኣምላኽ ዝፈርሕ ንጽናዕ እስራኤልን ጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቅደስ መፀ። ወለድነቱ ኢየሱስ ህፃን ከም ስርዓት ክገብሩሉ ምስኣቶም ስምዖን ድማ ኣብ ኢዱ ሓቆፎ ንኣምላኹን ከም ዝናበለ ባረኾ። ወጎይታይ ነትና ዛብ ምግላፅ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ዝረባኻን ባሪኻ ብሰላም ተፋንዎ ኢኻ በለ። ምስጋና ንእግዚአብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ምሴራ ኣቦኻን መንፈስ ቅዱስን ለምን ኩሉ ሰዓን ይሰግደልካ ኣሎና ኣሜን አሜን። ቃል ሕይወት ይስማዓልና። መማረ ዘነት ክፍልታት ጸሎት ክትጽልይልና። እሺ ከመይ ውዒልኩም? እግዚአብሔር ይመስገን። ክፍልታት ጸሎት እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቅጥን ኣለኹ። ግን ከነፍሰይ ገና ኣብ መሬት ትነብሪ ካብ ሃለኸ ዝተነስሒ ምክንያቱ መሬት ኣብ መቃብር ኣይውድሶን እዩ። ኣብ ሞት ከዓ ዝዝክሮ የልዎን ኣብ ገሃነም እውን ዘመስግኖ የልዎን እሞ ካብ ድቃስተይኪ ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናብልኪ ተማህፀኒ። ስብሃት ለኣብ ወወልድ ወመንፈስ ቅዱስ። ቃል ሕይወት ይስማዓልና። ማማ ሙሉ መዋል ሰብ ዘይውዳእ ከመይ ውዒልኩም ኩልኩም? መዋዕል ሰብ ዘይውዳእ ዝዓለመ እዚ ከዓ ዘለዓለም ዝነበር እንተዝኸውን ሲ ነፍሰይ ንፅር ዝኾነ ምክንያት መሃለወክ ነይሩ። ግን ከትፅይፍ ዝኾነ ተግባራት ግን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኺ ሓጢኣት ተሰጢሕኪ ኣብ ተሸለልተኛን ክዳዕን ስጋኸ ከለኺ እንታይ እዩ እቲ ትህብዮም መልሲ? ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ዝስንብድ ነቲ ዘለኣለማዊ ፍርድኻ እንብርከኽ በቲ መለከታዊ ነንፀብራቃዊ ብርሃንካ ዝንቅጥቀጥ ኣለኹ። ኣነ ሕሱም ድኩኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ ዘይቅዱስ ዝኸኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናውቃዕኹ ኦ ኣምላኽ ኣነ ገበነኛ እየ እሞ ይቕረበለለ ይብል ኣለኹ። ይዘኒ ወዘልፈኒ ለዓለም ዓለም ኣሜን። ቃል ሕይወት ይስማዓልና። ማማ ሉላ ኦ ንጽሕቲ ድንግል ክትጽልይልና። ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ
ከም ማዕበል ዝጋላበጥ ክፉእ ሓሳብ ካባይ ኣርሕቕዮ ነታ ሕምምቲ ነፍሰይ ብኾንትነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎት ምንቕቓሕ ኣበግስ እያ። ምክንያቱ ንስኺ ከኣዲት ምሕረት እትልምኒ ኣላይታ ኣደ ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን። ቃለ ህይወት የስማዓልና ማማ ሳራ ኦ ጎይታ በዛ ለይቲ እዚኣ ክትጽልይልና ማማ ሳራ ሜይቢ ሙት ኮይና ኸይትህሉ ሓቅኻ ዝወዲ ሶሪ ሰላም ቤተሰብ መድኃኔዓለም ኦ ጎይታ በዛ ለይቲ እዚኣ ንኣሞ ብዘይ ኃጢአት ክንሓድር ሃልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካውን ንዘለዓለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኩነልና ዓይንቲ ኩሉ ንዓኻ ይጽበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድኃኒናን ኦ ተስፋ ኩላ ወሰናት ምድሪን ስምዓኒ ኦ ጎይታ ንስኻ ኢኻ ካብዚ ኣሌት እዚ ንዘለዓለም ተድህነናን ተቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረና ኦ ጎይታ ኃጢአት ሓቅነትካ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምሕረትካ ንዘለዓለም ይነብር ኦ ጎይታ ንዓይ ንተግባራ ዕዳብካ ካብ ወለዶ ናብ ወለዶ ምዕቆቤ ስለ ዝኾንካ ኣይትንጸገኒ ኦ ጎይታይ ንዓኻ በዲለ እሞ መሃረንን ንነፍሰይ ኣድህና እናበልኩ ጽልይ ኣለኹ ኦ ጎይታይ ኣባኻ ተወኪለ ኣለኹ እሞ ኣድህነኒ ፍቓድካ ክገብር ከዓ መሃረኒ ንስኻ ኣምላኺ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቅኑዓት ልቢ ትምጻእ ጸጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካን ንዘለዓለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለዓለም ኣሜን ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናዩ እሞ ምሕረትካ ኣብ ጸጽባህ ሓቅነትካ ድማ ለይቲ ለይቲ እዘንቱ ሃሌሉያ ኣሜን ሃሌሉያ ኣሜን ቃለ ህይወት የስማዓልና ማማ ሳራ ባባ ያዕቆብ ትጥዕምቶ ኮይና ውዳሴ ስሉስ ቅዱስ ክትጽልይልና الشعر ዲያቆን ወንዴ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሐረና ምስጋና ንኣቦን ወልድን መንፈስ ቅዱስን ኩሉ ሳዕ ንዘለዓለም ዓለም ኣሜን ክብረት ያበለ ዲያቆን ወንዴ ወስሉስ ቅዱስ መሐረና ወስሉስ ቅዱስ መሐረና ወስሉስ ቅዱስ መሐረና ወጎይታ ኃጢአትና ሓደገልና ወጎይታ በደልና ይጸብጽበልና ወጎይታ ኣበሳና ይቀርበለልና ወጎይታ ንሕማት ካብ ፀሓየሞም እንትትቅድስም ካይልካ ፈውሶም ወጎይታ ነቶም ዝሞቱ ቦታትና ነዴታትናን ኣሕዋትናን ሓትናን ከዓ ነፍሰ ማዕረፍ ወኻብ ኃጢአት ንጽኾን ካብ ጎይታ መሐረና ወኻብ ኃጢአት ንጽኾን ካብ ጎይታ ርድአና ልማናና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን ወጎይታ መሐረና ወጎይታ መሐረና ወጎይታ ባርከና ወጎይታ ብቕዓት ግበረና ምስጋና ከምዚልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ወክፋ ድሕነና እምበረ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ወዝቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹም ሕልና ከደንግሊኺ ብስጋ ኮን ድንግሊኺ
أدي እግዚአብሔር ጽባኦት ጎይታ ሰራዊት ሰላም ለክልሁ እስኺ ካብ ኣንስ ብርክቲኺ ፍረ ከርስኹም ብርኹ ኦሙል ተጸጋ እግዚአብሔር ምሳኺ ኦ ፍስት ደስ በልኪ ኃጢአትና ሰሪየልና ነፍት ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን አሜን። ቃለ ሕይወት የስማዓና ማማ ትምኒት ምስጋና ንቅድስት ድንግል ማርያም ክትጽልይልና። እሺ ምስጋና ንቅድስቲ ድንግል ማርያም ኦ ቅድስቲ ምልእቲ ጸጋ ኩልግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ እንተ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነብስና ሓዲጉ ክምሕረና ናብ ጎይታ ለምነግና ወቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንግና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ጎይታና ኢየሱስ ክርስቶስ ተኣምነት ኣማላዲት ሓጢኣትና ምእንቲ ክሓድገና ተዘከርና ኣሜን ኣገልግሎት ካብ ጎይታ ዓለት ስነታት የብፅሕካ ዘድኪ አሜን አሜን። ቃለ ሕይወት የስማዓና ማማ ትምኒት ማማ ብረይ መእተው ጾታ ሃይማኖት ክትጽልይልና። هري ديكون ودي ما توصلت هيمانة أو أدى حقنا برهان نخبركي أو قدس دنقل ولاية أملاك متن عالم سلز ولد كلنا متيخا أبن نفسنا سلزد حننا نمسكنكي وقويتانا نقصنا مدحانينا يسوس كريستوس كبرنا أخايخون نسخان هواريات مقسم نسمعتا تخليلهم نتصادقان عللتهم نبيت كريستيان صنعات نحاتان حدقت بحد زملوكو تسلس قدس نبسر نسجدلون نخبرون امين او قويتا محرنا او قويتا محرنا او قويتا بارخنا امين አሜን። ናይ ሃይማኖት ጸሎት ኣቦና በይምርጌታ ስመራብ ክትጽልዩልና። ቃለ ሕይወት የስማዓልና ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ህይወት ተስፋ ንገብር ኣሜን ጎይታ ጸሎትና ሰሚዕኻ ኃጢአትና ሃደገልና ክርያላይሶን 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 ላይሶን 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 ክርያላይሶን ክርያላይሶን
ክሪያላይሶን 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 ላይሶን ክሪያ ላይሶን ክሪያ ላይሶን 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 ክሪያላይሶን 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 ላይሶን ክሪያ ላይሶን ክሪያላይሶን ክሪያላይሶን ማማረ ዘነት ውዳሴ የስሉስ ቅዱስ ክትጸልልና ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙሉኣትን ንኩሉ ትመልኽ እግዚአብሔር ኣቦ መሓረና ጎይታ ሰራዊት ኣምላኽ ሓይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ ይብልናን ኣምላኽ ኣባና ሕደር ንበደልና ይቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ሓጢኣት ምእንቲ እቲ ኣብ ልዕልና ዝስመ ቅዱስ ስምካ ኢልካ ጎይታ ይቕረ በለልና ጎይታ ከም ምሕረትካ ዳኣ እምበር ከም ተግባርና ኣይኹን በከመ ምሕረትከ አምላክነ ዋኮ በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ ጎይታ ይቕረም ብቃዓት ገረና ምስጋና ከምዚ ኢልና ክንፅልይ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና እና ንዝበደሉና በደሎም ከም ዝሓደግናሉ በደልና ንዕሳና ደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን እዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕልናኸ ድንግል ኢኺ ብስጋኹም ድንግል ኢኺ ኣደይ እግዚኣብሔር ፅባቅት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ምልተ ፀጋ እግዚኣብሔር ምሳኺ እዩ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ የሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ጎይታ ኣብዛ መዓልቲ እዚኣ ኣብ ቅድሚኻ ኣብ ተግባርኹም ብቃል ሓሳብኹም ብኩሉ ዋሳትና ዝዓጣናዮ ንስኻ ርሕሩሕን መፍቀሪ ሰብን ስለዝኾንካ ምእንቲ ትቅዱስ ምካልካ ተዓረቐናን ሕለገልናን ኣምላኽ ሰላም ክንሓድር ሰላማዊት ጎይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀትና ፃግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣካ ለኣኸልና ብፀጋ ምርህራይን መፍቀሪ ሰብ ዝኾነ ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ዝኾነ ሃይወት መንፈስ ቅዱስን ምስጋና ይግባአካ ሕጂ ንዘለዓለም ዓለምን ኣሜን ድሕነት ወከፍ ሰዓት ዝፅለ ጸሎት ጎይታ መሓረና ዓረትካ እውን ኣብዝሓልና ነፍሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ስገደልካ ክርስቶስ እሙን ኣምላኽና በዓልነ ውዒ ትዕግስትን ብዙሕ ምሕረትን ሰናያተ መልኣኻ ንስኻ ርሕሩሕ ኢኻ መለሳ ዲያቆነ ተስፋ ሰማያት ክረኽቡን ኩሎም ናብ ድሕነት እትቅድም ጎይታ ኣብዛ ሰዓት እዚኣ ናብ ኩሉ ሰዓታት ልማናና ትቐበል ህወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ነንፅህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘን ስቅያል ትብርአና ህልውናም ክንዕቀብ ብቅዱሳን መላእክትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን ወጎይታ ብቁዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና እና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና
መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ወወዝት የማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕልና ከድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፅባቐት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኹ ኦም ተጸጋ እግዚኣብሔር ምሳኺ እዩ ኦፍስቲ ደስ ይበልኪ ኃጢአትና ክሰርየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን እግዚአብሔር ይስማዓና እግዚአብሔር አሜን ቃለ ሕይወት ይስማዓና አሜን አቦና ቃለ ሕይወት ደም ሸተምሰና አሜን ዝነበረና ጊዜ ልዑል እግዚአብሔር አምላክ ናይ ባህሪ ምስጋና ይብጽሐዮ ዝሓለፈ ሰሙን ሃይማኖት አበ ፈቃድ አምላክ ኮይኑ ምዕራፍ 75 ክፍሊ 32 ቁጥር 12 ጠጠው ኢልና ነርና ሕጂ ሃይማኖት አበ ናይ ቅዱስ ቄርሎስ ምዕራፍ 75 ክፍሊ 32 ካብ ቁጥር 13 ክንቅጽል ኢና ማማ ሉላ ቀዳማይ ቆሮንቶስ ምዕራፍ 12 ቁጥር 3 ከተንብብልና ቀዳማይ ቆሮንቶስ ምዕራፍ 12 ቁጥር 3 ቁጥሪ 13 ነዚ ሓደ እኳ ኣይተኣመነን ካብ ቅዱሳን አቦታትና ኸኣ ብዙሕ ግዜ ተባሂሉ እዩ ከመይ ክርስቶስ ካብ ክልተ ህላዌ ሓደ ህላዌ እዩ እግዚአብሔር ቃል ካብ ህላዌና ዳ ስጋ ተዋሃደ እምበር በቅድስና ምስ ዝነበረ ስጋ አይኮነን እንታይ ዳ ካብ ህላዌ ሰብ ስጋ ነፍስን ተዋሃደ ምስኡ ምስቲ ስጋው ድማ ሓደ እዩ እቲ ሰብ ዝኾነ ቃል ሓደ እዩ ብምባል ንሳቶም ከምዚ ምሳና ያምኑ እዮም ቁጥር 14 ከምታ ቀዲመ ዝበልክዎ ንእግዚአብሔር ቃል ከይጠነሰቶ ህፃን ተፈጢሩስ ኣብ ማሕፀን ድንግል አካል ዝወሰደ እንተዳ ኮይኑ እግዚአብሔር ቃል ሰብ ምዃኑ ተሪፉስ ህላዌ ሰብ ንበይኑ ካል እዩ ቃል ድማ ካብ ስጋ ንበይኑ ፍሉይ እንተዳ ኮይኑ እቲ ህላዌ ሰብ ከም ዝነበሮ እዩ ማለት እዩ እሞኸ እስከ ብዛዕቡ ይዛረቡ ንሓደ ክርስቶስ ክልተ አካል ክልተ ህላዌ ኣለዎ ተባሂሉ ክንገርሲ እዚ እቲ ዝኸፍአ ጽኑዕ ክሕደዶ ኣይኮነን እዩ ናማሉላ ቀዳማይ ቆሮንቶስ ምዕራፍ 12 ቁጥር 3 ስለዚ ሓደ እኳ ብመንፈስ አምላክ ዝዛረብ ኢየሱስ ርጉም እዩ ከም ዘይብል መንፈስ ቅዱስ ተመሪሑ እንተዘይኮይኑ ከዓ ኢየሱስ ጎይታ እዩ ክብል ንሓደ እኳ ከም ዘይኮነሉ እፈልጠልኩም ኣለኹ ቃል ሕይወት ይስማዓና ማማሉላ አሜን ማማ ሳራ ገላትያ ምዕራፍ 1 ያሬታ ካብ ቁጥር 8 ክሳብ 10 ቁጥር 15 ቅዱሳን አቦታትና ንሓደ ክርስቶስ ክልተ ህላዌ ከም ዘለዎ ክንኣምን ከቶ ኣይመሃሩናን ግናኸ ንሳቶም ንክርስቶስ ቅድሚ ተዋህዶ ክልተ ህላዌ ኣለዎ ብድሕሪ ተዋህዶ ገበሩ ከም ዝበሉ ጌርኩም ባዕልኻትኩም ተኸፍልዎ ኣለኹም ንሳቶም ሲ ብኩሉ ግዜ ዳ መርመሩ ሓደ ህላዌ ከም ዝኾነ ድማ መሃሩ ማማ ሳራ هراي زودي حنسا ገላትያ ምዕራፍ 1 ካብ ቁጥሪ 8 ክሳብ 10 ግናኸ ንሕና እኳ እንተኮና ወይስ መልአክ ካብ ሰማይ ብዘይ እዚ ንሕና ዝሰበኽናልኩም ወንጌል ካልእ ወንጌል እንተሰበኸልኩም ንሱ ውጉዝ ይኹን ከምቲ ቅድም ዝበልናዮ ሕጂውን ከም ብሓድሽ ብዘይ እቲ ተቐበልኩምዎስ ካልእ ወንጌል ዝሰብኽ እንተሎ ንሱ ውጉዝ ይኹን እብል ኣለኹ ሕጂ ኸ ንሰብ ዶ ወይስ ንኣምላኽ ይባህ ዘብል ዘለኹ ወይስ ንሰብ ከህጉስ ድየ ዝደሊ ዘለኹ ገና ንሰብ
ገና ንሰብ ክሕጉስ ዝብልሲ ባርያ ክርስቶስ ኣይምኾንኩን ነይረ። ቃለ ሕይወት የስማዓልና ማማሰረ አሜን። ባባ ያዕቆብ ቀዳማይ ጢሞቴዎስ ምዕራፍ 1 ካብ ቁፅሪ 2 ክሳብ ቁፅሪ 8 ማማ ትምኒት ካልኣይ ጢሞቴዎስ ምዕራፍ 4 ቁፅሪ 3 ቁፅሪ 16 ካብ ዘይኮነ ደኣ በየናይ ምሳሌ እዩ ንዕኡ ንበይኑ ለባዊትን ነባቢትን ነፍሲ ዘላቶ ስጋ ዝፈጠረ ብዘይ ምልዋጥ ሰብ ዝኾነ ዳግም ከምቲ ቀደም ዝነበሮ ብዘይ ምልዋጥ ንባዕሉ ንዘለዓለም ኣምላኽ እዩ። ቀደም ካብ ቅዱሳን ኣቦታትና ሓደ እኳ ከቶ ከምዚ ዘይተባህለ ጸኒዖምሉ እውን ዘይነበሩ ክነሱ እዚኣቶም ሎሚ ክሕደቶም ከስፍሑ ምስ ደለዩ ክልተ ህላዌ ምእንቲ ክቕበሉ ምሃሩ ንሰማዕቲ ምእንቲ ክቕበሎምን ክቐለሎምን ክቕበሎምን ከዓ ሰበኹ። መልእኽቲ ጳውሎስ ናብ ሰብ ጢሞቴዎስ ምዕራፍ ቀዳመይቲ መልእኽቲ ጳውሎስ ናብ ሰብ ጢሞቴዎስ ምዕራፍ 1 ካብ ቁፅሪ 2 ክሳብ 8 ናብ ጢሞቴዎስ ብእምነት ናይ ሓቂ ወደይ ካብ እግዚአብሔር ኣቦናን ካብ ጎይታና ኢየሱስ ክርስቶስን ጸጋን ምሕረትን ሰላምን ምሳኻ ይኹን። ካብ ናይ ሓሶት ትምህርቲ ምጥንቃቕ እቲ ናብ መቄዶንያ ክኸይድ ከለኹ ገሊኦም ካልእ ምህሮ ከይምህሩ ወይስ ናብ ውፅዋያት መወዳእታ ናብ ዘይብሉ ቁፅርታት ወለዶ ከየድህቡ ክትእዝዝ እዚ ኣብ ክንደቲ ብመጋብነት ኣምላኽ እሙን ምዃንሲ ዝበዝሕ ክትዕ የምፅእ እዩ ኢለ ኣብ ኤፌሶን ክትቅመጥ ከም ዝመዓድኩኻ ሕጂ እውን ከምኡ እብል ኣለኹ። እታ መደምደምታ ትእዛዝ ግና ፍቕሪ ካብ ንጹህ ልቢ ካብ ናይ ሰናይ ሕልና ካብ ልቕፂ ዘይብላ እምነት እያ። ገሊኦም ካብዚ ዘንቢሎም ናብ ዘረባ ሃተውተው ተመሊሶም። ቃለ ሕይወት የስማዓልና ዲያቆን ወደ አሜን አሜን። ቃለ ሕይወት የስማዓልና ባባ ያዕቆብ ካልኣይ ጢሞቴዎስ ምዕራፍ 4 ካብ ቁጥሪ 1 ክሳብ 4 ኣእዛን ቁጥሪ 3 ካብ 1 ክሳብ 4 ወሓንስ ኣለዋ። እሺ ኣእዛኖም ኣሳሒቦም ደኣ ብትምኒት ርእሶም መምህራን ክእክቡ እምበር ነቲ ጥዑይ ትምህርቲ ዘይዕገሱሉ ዘመን ክመጽእ እዩ። ሽዑ ኣእዛኖም ካብ ሓቂ ክመልሱ ናብ ጽዋያት እውን ክምለሱ እዮም እሞ ብኩሉ ዓቕልን ብምህሮን እቲ ቃል ክትሰብኽ ብግዚኡን ብዘይ ግዚኡን ክትሰምዕ ክትገንሕ ክትቀጽዕ ክትምዕድ ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ምዉታንን ክፈርድ ዘለዎ ክርስቶስ ኢየሱስን በቲ ምግላጽ መንግስቱን እምሕፀነካ ኣለኹ። ኣሜን አሜን። ቃለ ሕይወት የስማዓልና ማማ ትምኒት ዙም ዩዘር ትብል ኣትያ ዘላ ቅሬታ ናይ መን ትኸውን? ማማ ናቲ ኣትኹም ኣብርህቲ እሺ ማማ ኣብርሃት ፊልጵ ፍቅዲ ምዕራፍ 1 ቁጥሪ 17 ማማ ትርሓስካ ፊልጵ ምዕራፍ 3 ካብ 18 ክሳብ 20 ቁጥሪ 17 ብዛዕባ ቅዱሳን ኣቦታትና ንሳቶም ኣይበሉን እንተዳ ኢሎም ብዛዕባ ካልኦት ኣብ ልቦም ነገር ኣሎ ማለት እዩ። ብምክንያት ክሕደቶም
ነቲኣቶም ናይ ክልተ ህላዌ ክሕደት ክዘርእሎም ይደልዩ ኣለዉ ማለት እዩ። ከምኡ ከዓ ንሳቶም ስለ ዘባጭውሎም ብክሕደት ንኻልእ ከውግዙ እዮም ዝደልዩ ዘለዉ። ማብርህት ኣብ ሚድያ ዘላ መይ ብዛረብ ተለና ማብርህት ኣውሰድ ኣምፅኒ ኦኬ እቶም ሓደ ወገን ግና ኣብ ርእሲ ማእሰርተይ ፀበባ ኣምፅኡለይ ሓሲቦም ብቕንዕና ዘይኮነስ ብሻራ ንክርስቶስ ክስሕብዎ ይሰብክዎ ኣለዉ። ቃል ህይወት የስማዓና ማማ ትራሓስ ፊልጵ ምዕራፍ 3 ካብ 18 ክሳብ 20 راي كمان مسيخون እግዚአብሔር ይመስገን። مسكن الراي فيليب سلسته كعسر شمونت كمتي بزعبهم بزح ساعة زبالكم حجون نابغيخو بيل اللخو بزحات سي طلعتي مسكال كريستوس كوينهم يملالسو يوم مودعتهم طفاتيو أملاخهم كبدوم يو كبرتهم ون أبنورم يو حسابهم كا ناي مدرئيو نحنا قنا هاجرنا أب سمايت إياه كاب آون مدحانينا نفسو بيتانا يسوس كريستوس تتبع لنا آمين كلمة ቃል ህይወት የስማዓና ማማ ትራሓስ አቦና አብቀሽ ወለትንሳኤ ትንቢት ኢሳያስ ምዕራፍ 53 ቁጥር 9 አቦና ቦይ መርጌታ ስመራ ወንጌል ዮሐንስ ምዕራፍ 19 ካብ 4 ክሳብ 49 ማማ ብረይ ቀዳማይ ቆሮንጦስ ምዕራፍ 15 ካብ ቁጥር 3 ክሳብ 4 ሃይማኖት አበው ናይ ቅዱስ ቄርሎስ ምዕራፍ 75 ክፍሊ 33 ቁጥር 18 ከምኡውን እዚ ቅዱስ ቄርሎስ ኣብቲ ሓሙሻይ ድርሳኑ ጳውሎስ ናብ ሰብ ቆሮንጦስ ኣብ ቀዳማይ መልእኽቱ ዝበሎ ከም ዝበለ አማኑኤል ብስጋ ኣይሞተን ክበሃል ኣይግባእን እዩ እንታይ ደኣ ሰብ ምዃኑ ምእንቲ ክገልጽ ተገንዘብ بحق مماتو من تخردق كا ناب مقابر توديه كم بحدش دما تنسى ትንቢት ኢሳያስ ምዕራፍ 53 ቁጥሪ 9 እከይ ዘይገበረ ሓሶት ከኣብ ኣፉ ዘይተረኸበ ክነሱስ መቃብሮም ምስ ረሲኣን ገበሩ ብሞቱ ግና ምስ ሃብታማት ኮነ። ቃል ህይወት የስማዓና ወንጌል ዮሐንስ ምዕራፍ 19 ካብ 4 ክሳብ 49 ኣብ 42 እያ ጠጠው ኢላ ዘላ ምዕራፍ ወንጌል ዮሐንስ ምዕራፍ 19 ቁጥር 4 ንስጋ ኢየሱስ ወሲዶም ከምቲ ልማድ ቀብሪ ኣይሁድን ኣገናንዝኦምን በበፍታ ምስ ሽቱ ገይሮም ገነዝዎ ኣብታ ዝተሰቕለላ ስፍራ ድማ ኣታኽልቲ ወይኒ ነበረ ኣብታ ኣታኽልቲ ከዓ ዝተቐብረሉ ዘይብሉ ሓድሽ መቃብር ፀንሐ እቲ መቃብር ቀረባ ነበረ እሞ ድሮ ሰንበት ስለ ዝነበረ ንኢየሱስ ኣብኡ ኣንበርዎ ስለ ቃላት እግዚአብሔር ዝተመስገነ ይሁን አሜን ማማ ብረይ ቀዳማይ ቆሮንጦስ 15:3-4 እቲ ኣነ እተቐበልክዎ ቅድሚ ኩሉ ነጊረኩም እየ ከምቲ እቶም ጽሑፋት ዝብልዎ ክርስቶስ ምእንቲ ሓጢኣትና ሞተ ተቐብረ ከዓ ከምቲ እቶም ጽሑፋት ዝብልዎ ብሳልሰይቲ መዓልቲ እውን ተንሰአ አሜን ቃል ህይወት معنا ማማ ረዘነት ቀዳማይ ቆሮንጦስ ምዕራፍ 15 ቁጥር 54 ማማ ሙሉ
ሆሴዕ ምዕራፍ 13 ቁጥሪ 14 ቁጥሪ 20 ከምቲ ሕጂ ዝበልክዎ ብስጋ ኣብ ዝሞተሉ ግዜ ቃል ኣምላኽ ክነሱ ሰብ ስለ ዝኾነ ንልቦናና ኣይሐጎሰ ንሞት ምሳዕሮ ድማ ብሓቂ ብርግጽ ብህላዌው ኣምላኽ ከም ዝኾነ ኣረድአ ከምቲ ንስጋ ዝግባእ መከራ ዝተቐበለን ዝሞተን ንመለኮት ብዝግባእ ድማ ንሞት ሰዓረን ቀዳማይ ቆሮንቶስ ምዕራፍ 15 ቁፅሪ 54 እዚ ሓላፊ ዘይሓልፍ ምስ ለበሰ እዚ መዋቲ እውን ዘይመውት ምስ ለበሰ ሽዑ እቲ ጽሑፍ ሞት ብዓወት ተዋሕጠ ዝበሎ ቃል ፍጸም እዩ ምን ስለቃላት ቃል ሕይወት የስማዕና አሜን ቃል ሕይወት የስማዕና ሆሴዕ ምዕራፍ 13 ወደ 14 ካብ ኢድ ሲኦል ኣድሓኖም ካብ ሞት እብጀዎም ኣታ ሞት ፌረኻ ኣበይ እዩ ኣሎ ኣታ ሲኦል ጥፍኣትካ ኣበይ ኣሎ ጣዕሳ ካብ ዕንተይ ተሓብአት ኣላቶ ክብሪ ምስጋና ይኹን ኣሎ ቃል ሕይወት የስማዕና ማማሉላ ዕብራውያን ምዕራፍ 1 ቁጥሪ 3 ሃይማኖት ኣበው ናይ ቅዱስ ቄርሎስ ምዕራፍ 75 ክፍሊ 34 ቁጥሪ 21 ቃል ሰብ ስለ ምዃኑ ካብ ትምህርቲ ብፁዕ ወቅዱስ ቄርሎስ ከም ዝበለ ናይ ህያውነቱ ምስጢረ ተዋህዶ ዓሚቕን ዓብይን እዩ እሞ ካብኡ ኣዝና ከነድንቕ ይግባእ ብዝበለፀ ድማ ተፈታዊ እዩ ካብ መላእኽቲ እውን ዝለዓለ እዩ ዕብራውያን ምዕራፍ 1 ቁጥሪ 3 ንሱ ናይ ክብሪ ንፅብራቕን ቅርፂ ባህሪን ከለዎ ኩሉ እውን ብሓይሊ ቃል ፀሮ ኩሉስ ምንጻህን ሓጢኣትና ምስ ገበርና ኣብ ላዕሊ ኣብ የማንን ግርማ ተቐመጠ ቃል ሕይወት የስማዕና ኣማሉላ ማማ ሳራ ቀዳማይ ጴጥሮስ ምዕራፍ 1 ካብ ቁጥሪ 11 ክሳብ 12 ባባ ያዕቆብ ካልኣይ ጴጥሮስ ምዕራፍ 1 ቁጥሪ 21 ቁጥሪ 22 ወደ መዝሙር መድሓኒና ኣብ ሓደ ጽሑፍ ከም ዝበለ ብዛዕባ መድሓኒና ኢየሱስ ክርስቶስ ካብ ቅዱሳን ነቢያት ዝተላእኹልና ካብቶም ብመንፈስ ቅዱስ ዝሰበኹልና ሎሚ ዝገለጸልና እዚ እዩ እሞ እቲ ካብ ሰማይ ዝተላእኸ ንመላእኽቲ ከመስግንዎ ዘብህጎም ንሱ እዩ ቀዳማይ ጴጥሮስ ምዕራፍ 1 ካብ ቁፅሪ ክንደይ እዩ ነይሩ 11 ክሳብ 12 ኦኬ 11 እቲ ኣብ ኣባታትኩም ዝነበረ መንፈስ ክርስቶስ ብስቃይ ክርስቶስን በቲ ድሕሪኡ ዘሎ ክብርን ተቀዲሙ ከም ዝመስከረ ነናይ ወይስ ንኸመይ ዝበለ ዘመን ከም ዝምልክት እናመርመሩ ንኣኻትኩም እምበር ንርእሶም ከም ዘየገልገሉ ተገልጸሎም እዚ እውን በቶም በቲ ካብ ሰማይ ተላእኸ መንፈስ ቅዱስ ገይሮም ወንጌል ዝሰበኹልኩም ሕጂ ተነግረልኩም መላእክቲ ናብኡ ክጥምቱ ይብህጉ እዮም ቃል ሕይወት የስማዕና አሜን ኣባ ያዕቆብ ኣራዲ ኣይኮነ መልእኽቲ ጳውሎስ ናብ ኖ ካልኣይ ጴጥሮስ ምዕራፍ 1 ቁፅሪ 21 ትንቢት
ትንቢት እሲ ቅዱሳት ሰባት እዮም ብመንፈስ ቅዱስ ተመሪሖም ካብ ኣምላኽ ተዛረብዎ እምበር ከቶ ብፍቃድ ሰብ ኣይመፀን። ቃለ ሕይወት የስማዓልና ዘብ አሜን። ቃለ ሕይወት የስማዓልና አባ ያዕቆብ ማማ ትምኒት ወንጌል ሉቃስ ምዕራፍ 2 ካብ ቁጥሪ 13 ክሳብ 15 ቁጥሪ 23 እምበኣርከስ ኩሎም እቶም ብሓቂ ዓብይ ምስጢር ዝረኣዩ ንመድሓኒና ኢየሱስ ክርስቶስ ኣብ ግዜ ልደቱ ብስጋ ፈለጥዎ ምእንታና ብዙሕ እናኣመስገኑ ድማ ብዓብይ ቃል ከም ዝበሉ ንእግዚአብሔር ኣብ ሰማያት ምስጋና ይኹን ንሰብ ድማ ኣብ ምድሪ ሰላምን ፍቅርን ይኹን። ማማ ትምኒት ሚት ኮይና ለምሰኒ ሶሪ ወንጌል ሉቃስ ምዕራፍ 2 ካብ ቁጥሪ 13 ክሳብ 15 ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተጸንቢሮም ክብሪ ንኣምላኽ ኣብ ላዕሊ ሰላም ከዓ ኣብ ምድሪ ኣብ መንጎ እቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ። ኮነ ድማ እቶም መላእኽቲ ካባታቶም ናብ ሰማይ ምስ ደየቡ እቶም ጓሶት ንሓድሕዶም እዚ እግዚኣብሔር ዝገለጸልና ክውን ነገር ክንርኢ ንዑናይ ናብ ቤት ልሔም ንኺድ ተባሃሉ። ቃለ ሕይወት የስማዓልና ማማ ኣብርሀት መዝሙር ዳዊት ምዕራፍ 126 ቁጥሪ 2 ማማ ትርሓስ ወንጌል ሉቃስ ምዕራፍ 15 ቁጥሪ 12 ቁጥሪ 10 ቁጥሪ 24 ንጎይታና መድሃኒ ዓለም ካብ ቅድስቲ ድንግል ተወሊዱ ክንርእዮ ከሎና ዳ ከመይ ዘይንሕጎስ ዳግም ከምቲ መድሓኒና ኢየሱስ ክርስቶስ ዝበሎ ኩሎም ቅዱሳን መላእኽቲ ሓደ ሓጥእ ክንሳሕ ክርእዩ ከለዉ የመስግኑን ፍስሓ ይገብሩን እዮም። ዲያቆን ወደይ ታሽም ጃምፕ ዲና ጌርና ዋላ ኣነ አቤት 23 ጃምፕ ጌርና ዲና ኣፈት ዊድ ሕጂ እንደም ዘንበቡ ናይ 22 ባባ ወንድ 22 ሲ ትምኒትን ያዕቆብን ኣንቢቦም ናይ 22 ናይ 23 ጃምፕ ጌርና ን24 ዝኸድና ኮይኑ ተሰሚዕኑ ኣሎ ኣለስ ተጋጊኸ ይኮን ማማ ሳራ ቀዳማይ ጴጥሮስ ዘንበለት መሲልኒ ካልአይቲ ባባ ያዕቆብ እወ ድሕራይ 23 ከዓ አቦ ሉቃስ ተነቢባ ያሬታ هو أنبياء ሉቃስ ኣንቢብክያ هو لوقاس أنبياء ኦኬ ሶሪ ሚስ አንደርስታንድ ገረለ ማለት ቁጥሪ 23 እምበኣርከስ ኩሎም እቶም ብሓቂ ዓብይ ምስጢር ዝረኣዩ ንመድሓኒና ኢየሱስ ክርስቶስ ኣብ ግዜ ልደቱ ብስጋ ፈለጥዎ ምእንታና ብዙሕ እናኣመኑ ድማ ብዓብይ ቃል ከም ዝበሉ ንእግዚአብሔር ኣብ ሰማያት ምስጋና ይኹን ንሰብ ድማ ኣብ ምድሪ ሰላምን ፍቅርን ይኹን ነራ ቁጥሪ 23 ቁጥሪ 24 ከዓ ማማ ኣብርሀት ኢልና መዝሙር ዳዊት ምዕራፍ 126 ቁጥሪ 2 ማማ ትርሓስ ወንጌል ሉቃስ ምዕራፍ 15 ቁጥሪ 10 ኢልና ቁጥሪ 24 ንጎይታና መድሃኒ ዓለም ካብ ቅድስቲ ድንግል ተወሊዱ ክንርእዮ ከለና ዳ ከመይ ዘይንሕጎስ ዳግም ከምቲ መድሓኒና ኢየሱስ ክርስቶስ ዝበሎ ኩሎም ቅዱሳን መላእኽቲ ሓደ ሓጥእ ክንሳሕ ክርእዩ ከለዉ የመስግኑን ፍስሓ ይገብሩን እዮም። ማማ ኣብርሀት መዝሙር ዳዊት 126 ፍቅዲ 2 ሽዑ ኣፍና ብሰሓቅ መልሓስና እውን ብእልልታ መልአ ሽዑ ኣህዛብ ነዚኣቶም እግዚኣብሔር ዓብይ ግብሪ ገይሩሎም ተባሃሉ። ቃለ ሕይወት የስማዓልና ማማ ትርሓስ
نعم ترحس وانجيل لوقاس مرافع 15 قطر 10 دمጽ يسمعني ዘሎ يا ريتا ناي ماما ترحس وصيلا مسلني دمጽ يسمعني ዘሎ وانجيل لوقاس مرافع 15 قطر 10 كمو دما بحد زنسحات ኣብ ቅድሚ መላእኽቲ ኣምላኽ ሓጎስ ይኸውን እዩ እብለኩም ኣለኹ ያ ትብል ማማ ህይወት ኤፌሶን ምዕራፍ 1 ካብ ቁጥሪ 18 ክሳብ 20 ኣቦና በይቀሽ ወለት ንሳኤ ኤፌሶን ምዕራፍ 3 ካብ ቁጥሪ 18 ክሳብ 19 ቁጥሪ 25 ነዚ ግብሪ እዚ ምክንያቱ እንታይ እዩ ወይ ከ ንወልድ ዋህድ ስጋ ሰብ ሙሳዱ ወይ ከ ንወልድ ዋህድ ስጋ ሰብ ሙሳዱ ምዋሃዱ ይረታ ብስጋ ምውላዱ ምሳና ምዝማዱ እንታይ ዓይነት ምሳሌ ይርከቦ እወ ዘለዎ ፍቅሪ ምንም ዝመዓራረዮ ነገር የልቦን ኤፌሶን ምዕራፍ 1 17 ስጋዕ 20 ሓቂል ነዋ እሞ ኣዒንቲ ልብኹም በሪሁ ተስፋ ጽዋዓው እንታይ ምዃኑ ሃብቲ ርስቲ ክቡር ኣብ ቅዱሳን እውን እንታይ ምዃኑ ክትፈልጡ እጽሊ ኣለኹ ኣምላኽ ንክርስቶስ ካብ ምውታን ኣተንሲኡ ኣብ የማኑ ኣብ ሰማያት ምስ ኣቀመጦ ኣብታ እትመጽውን እምበር ኣብዛ ዓለም እዚኣ ጥራይ ዘይኮነ ኣብ ልቢ ኩሉ ሽመትን ስልጣንን ሓይልን ጎይትነትን ዝስመየ ዘበለ ስም ምስ ኣርኣሶ ነቲ ሕልፊ ዘለዎ ዓብይ ሓይሊ ኣባና እንኣምን ዘለና ከም ስልጣን ሓይሉ ኣብ ክርስቶስ ዝገብሮ ግብሪ ንስኻትኩም እንታይ ምዃኑ ክትፈልጡ እጽልየልኩም ኣለኹ ኣሜን ቃል ሕይወት የስማዕና ኤፌሶን ምዕራፍ 3 ቁጥሪ 18-19 ምስ ኩሎም ቅዱሳን ምግፋሑን መንዋሑን ምዕማቁን ቁመቱን እንታይ ምዃኑ ምስ ሰውዓል ክትክእሉ እሞ ነታ ንፍልጠት ሓለፍ እተብላ ፍቅሪ ክርስቶስ ክትፈልጥዋ ክሳብ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ ቃል ሕይወት የስማዕና ቦና سمع دلخو جدي أكون هاوي ترحس أبيت جدي أكون سمع دلخو هو حجي اسمع له حجي متين هو عن تويس أنا سمع كم سمع بي خلنا من كرجة قتلش هاي متين هو يعني بدي بدايات نابه ماما أبرهت يغريت أنا ماما ترحس كبلي تاني إساياس معرف 25 قطر شو ما أنت قطر 26 إتي عابين نبيين إساياس دما إنه إتي أوانا سلطين وزنبر موت أفأبله مليس دما እግዚአብሔር ንሁሉ ንብዓት ካብ ገጽ ኩሉ ሰብ አልጊስዎ እዩ በለ ብኸመይከ ንሁሉ ንብዓት ካብ ገጽ ኩሉ ነፍስ ኩሉ ሰብ ዘልገሶ ነታ ናይ ጥንቲ መርገምከ ብኸመይ ኣጥፋ ነቲ ሞት ዝረኸቦ ዕጹብን ዓብይን ሓይልኸ ብኸመይ ኣጥፎ حجينا ماما ترحس تنبيت إساياس معرف إسرائيل مش قلت شو مونته ماشي إساياس ريتا إساياس إسرائيل حمشن شو مونته ماشي نموت نحورو كوحدو እግዚአብሔር አምላኽ ከዓ ንንብዓት ካብ ገጽ ኩሎም ክደርዞ እዩ እግዚአብሔር ተዛሪቡ እዩ እሞ ንሕስራን ህዝቡ ካብ ኩላ ምድሪ ከርሕቆ እዩ
አሜን። ቃለ ሕይወት ይስማዕና። አቦና አቦይ መርጌታ ሰመራብ ዕብራውያን ምዕራፍ 2 ካብ ቁጥሪ 14 ክሳብ 16 ቁጥሪ 27 ጳውሎስ እቲ ብልህ እውን ከምዚ እናበለ መሃረ ሰባት ስጋን ደምን ብምውሃዱ ከም ዝመሰልዎ ንሱ ድማ ዳግም ስልጣን ሞት ኣብ ኢዱ ዝሓዘ እዩ እሞ ንሰይጣንን ንሞቱን ብሞቱ ኣጥፍአ ነቶም ብኩሉ ዘመን ህይወቶም ንዲያብሎስ እናተገዝኡ ብፍርሃት ሞት ተታሒዞም ዝነበሩ ድማ ከድሕኖም ስጋን ደምን ብምልባስ መሰሎም። ዕብራውያን ምዕራፍ 2 ቁጥሪ 14-16 በአርሲ ብሓቂ ንዘረ አብርሃም አልዓሎ እምበር ንመላእኽቲ ሳይልዓሎምን እሞ እቶም ውሉድ ብደምን ስጋን ካብ ዝሓብሩስ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ንሱ እውን ዲያብሎስ እዩ። ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም ኢሉ ንሱ እውን ብኡ ሓበሮም። ስለ ቃላት እግዚአብሔር ዝተመስገነ ይሁን። አሜን። አለሁ ተስማዕና። ማማ ብረይ ወንጌል ዮሐንስ ምዕራፍ 1 ካብ 1 ክሳብ 14 ማማ ረዘነት ወንጌል ዮሐንስ ምዕራፍ 17 ቁጥሪ 3 ቁጥሪ 28 ንሰባት ብስጋ ምምሳሉ እንታይ እዩ? ንሱ ናይ ብሓቂ አምላኽ ንሱ እውን ቃል ካብ እግዝእትነ ቅድስት ድንግል ወላዲተ እግዚአብሔር ማርያም ስጋን ነፍስን ወሲዱ ኸማና ሰብ ብምዃኑ እዩ። ካብ ኣብ ዝተወልደ ንሱ እውን ምስ ኣብ ንዘለዓለም ማዕረ እዩ። ብህላዊው ድማ ቀዳማዊ እዩ። ልዕልና ብዘለዎ ጎይትነት ከዓ ንበይኑ የብርህ እዩ። ወንጌል ዮሐንስ 1:14 በመጀመሪያ ቃል በመጀመሪያ ነበረ፣ እቲ ቃል ድማ ኣብ አምላኽ ነበረ፣ እቲ ቃል አምላኽ ነበረ። እዚ በመጀመርታ ኣብ አምላኽ ነበረ። ብኡ ኩሉ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ህይወት ኣብኡ ነበረት፣ እታ ህይወት ከዓ ብርሃን ሰብ ነበረት። ብርሃን እውን ኣብ ጸልማት የብርህ፣ ጸልማት ግና ኣይሓዞን። ዮሐንስ ዝስሙ ሰብኣይ ካብ አምላኽ ተልኢኹ ተንስአ። ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክሩ ንሱ ምስክር መጸ። ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን። እቲ ንነፍሲ ወከፍ ዘብርህ ብርሃን ሓቂ ናይ ዓለም ይመጽእ ነበረ። ኣብ ዓለም ነበረ፣ ዓለም እውን ብኡ ኾነት፣ ዓለም ግና ኣይፈለጠቶን። ናብቶም ናቱ መጸ፣ እቶም ናቱ ከዓ ኣይተቐበልዎን። ነቶም ተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ አምላኽ ክኾኑ መሰል ሃቦም። ንሳቶም ከዓ ካብ አምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወለዱ እዮም። እቲ ቃል ስጋ ኾነ፣ ጸጋን ሓቅን መሊእዎ ከዓ ኣባና ሓደረ። ክብረቱ ድማ ክብሪ ናይ ሓቂ ሓደ ወዲ ነብኡ ርኢና። አሜን። ቃለ ሕይወት የስማዓና። ወንጌል ዮሐንስ ምዕራፍ 17 ቁጥሪ 3 አምላኽ ሓቂ ንስኻ በይንኻ ምዃንካ ነቲ ዝለኣኽካዮ ኢየሱስ ክርስቶስ ክፈልጡ ናይ ዘለኣለም ህይወት እዚኣ እያ። ቃለ ሕይወት የስማዓና። ማማ ረዘነት እሺ ዝነበረና ግዜ እግዚአብሔር ናይ ባህሪ ምስጋና ይብፅሓዮ። ሓደ አምላኽ ኮይኑ ካብ ምዕራፍ 75 ሃይማኖት ኣብ ናይ ቅዱስ ቄርሎስ ምዕራፍ 75 ካብ ክፍሊ 32 ቁጥሪ 13 ክሳብ ምዕራፍ 75 ክፍሊ 34 ክሳብ ቁፅሪ 28 በፂሕና ነዚ ካብዚ ዝተምሃርናዮ ነዚ ዝመስል መዝሙር ከነስተንትን ንደሊ ምስ መዓልቱ እውን ዝኸይድ ምስ ጾመ ኣርብዓ መዝሙር ዘለና ናብ ህዝቢ እዩ መዝሙር ክዝምር ዝደልዩ ሓደሽቲ ኣለኹም። እሺ ማማ
ኣብርህትን ማማ ሙሉን ይርኢ ኣለኹ። ማማ ብረይ እውን كده حاجة زميلكم زي تفوت سلازل كأوي تقابل نمبر عن هابن دحن እሺ ንኣኺ ይበ ኩልኹም ኣረ أنا عقيبة كله سمعك الذي فلت ንዓይ هو برهت ሕራይ እሺ ነብርህቲ ይብክያዶ هو سمعي يفلت ሕራይ ሙለይ ማዕረ ሕራይ ጽቡቕ ጽቡቕ خبرتي هذا لك بسم آبنا والدين منفس قدسم آمين غزمريا بسألتكم دقفوني تا مزمور كأخا في صابح ريتو المزموريا كابو صابح ري وزحاتياتك ቋሒለ ክትቅምጥ ኣይክእልን ሰማይ ኣይዝርዘርን እዩ ብዙሕ እዩ በደለይ ምኽኣሉ ሲኢነ ከቢዱ ንፅረይ ንስሓ ዝስራዕካ ኣይኮነን ንጻድቕ ንዘይበደሉኻ ነብርሃብ ንይስሐቅ ንያዕቆብ ንሙሴ ኣይኮነን ንኢዮብ ንዓይና ሓጥኡ ንዓይኒ ድኹም ሰብ ብመንግስትኻ ዘክረኒ ጎይታይ ክትመጽእ ከለኻ ብዘፍርሕ ግርማ ክትመጽእ ከለኻ ዘክረኒ ኢኻ ዕርቃነይ ተሪፌ ተገፊፉ ጸጋይ ቅድመኻ ደው ክብል ኣይክእልን ብርከት እነይ ብኃጢአት ጠኒሳ ወሊዳትኒ ጐይታይና ኃጢአተይ ኣሕሊፍካ ይተሃበኒ ቁኑዕ ኣለኻ ኣምላክ ክትቀጽዓኒ ቁኑዕ ኣለኻ እንክስክስጸኒ ብመንግስትኻ ዘክረኒ ጎይታይ ክትመጽእ ከለኻ ብዘፍርሕ ግርማ ክትመጽእ ከለኻ ዘክረኒ ኢኻ ምግባር ዘይብለይ ቃልካ ተዛራቢ ኣብ መድረኽ ደው ኢለ ወንጌልካ መሃሪ ዝማሬ ወዳሲ ምኽሮቢ ቀዳሳይ ኣብቲ ቅዱስ ቤትካ ማህሌትካ ቀዋማይ ግብሪ ዘይብለይ ደንዳን ይልበይ ገብሪሄር ክኸውን ጐይታ ፍቐደለይ ብመንግስትኻ ዘክረኒ ጐይታይ ክትመጽእ ከለኻ ብዘፍርሕ ግርማ ክትመጽእ ከለኻ ዘክረኒ ኢኻ ቃልካ ዘክር ጐይታ ናይ ቀራንዮ ኣብ ቤተልሔም ውላድካ ዘክሮ እቲ ኹሉ ስቓይ ምእንታይ ደይኮነ
ቃልካ እዩ ጎይታ ሓኪም ንሕሙማን ብመንግስትኻ ዘክረኒ ጎይታይ ክትመጽእ ከለኻ ብዘፍርሕ ግርማ ክትመጽእ ከለኻ ዘክረኒ ኢኻ ያታዊ ዘይማን ምስለ መነካ ንቃሉ ሰሚዕካ ሓጢአቱ ሓዲካ ኣምስለኒ ከምኡ ንዓይኒ ባርያኻ ጎይታ ዘክረኒ ኣብ ዳግማይ ምጽአትካ ብመንግስትኻ ዘክረኒ ጎይታይ ክትመጽእ ከለኻ ብዘፍርሕ ግርማ ክትመጽእ ከለኻ ዘክረኒ ኢኻ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ቃል ሕይወት የስማዓልና ማማ ብርህት ካብ ሕፃ ባሕሪ ይበዝሕ ኃጢአተይ ዝብል ናይ ንስሓ መዝሙር ምስ ዘለናዮ እውን ዝኸይድ መዝሙር ዝምልና ጸኒሕ ሞ ቃል ሕይወት የስማዓልና እታ መዝሙር ካብ ሕፃ ባሕሪ ይበዝሕ ኃጢአተይ ቋሒለ ክጥምት ኣይክእልን ሰማይ ኣይዝርዘርን እዩ ብዙሕ እዩ በደለይ ምኻሉ ሲኢኑ ከቢዱኒ ጾረይ ንስኻ ዝሰርዓኻ ኣይኮነን ንጻድቃን ንዘይበደሉኻ ንኣብርሃም ንይስሐቅ ንያዕቆብ ንሙሴ ኣይኮነን ኢዮብ ንዓይኒ ሓጥእ እዩ ንዓይ ንድኹም ሰብ ብመንግስትኻ ዘክረኒ ጎይታ ክትመጽእ ከለኻ ብዘፍርሕ ግርማ ክትመጽእ ከለኻ ዘክረኒ ኢኻ ዕርቃነይ ተሪፈ ተገፊፉ ጸጋይ ቅድሜኻ ደው ክብል ኣይክእልን በርከይ ኣነየ እኖይ ብኃጢአት ጠኒሳ ወሊዳትኒ ጎይታይ ንኃጢአተይ ኣሕሊፍካ ኣይትሃበኒ ቅኑዕ ኣለኻ ኣምላኽ ክትቀጽዓኒ ቅኑዕ ኣለኻ ክትግስጸኒ ብመንግስትኻ ዘክረኒ ጎይታይ ክትመጽእ ከለኻ ብዘፍርሕ ግርማ ክትመጽእ ከለኻ ዘክረኒ ኢኻ ግብሪ ዘይብለይ ቃላት ተዛራቢ ቃልካ ተዛራቢ ኣብ መድረኽ ደው ኢለ ወንጌልካ መሃሪ ዘማሪ ወዳሲ መቕረቢ ቀዳሳይ ኣብቲ ቅዱስ ቤትካ ማህሌትካ ቀዋማይ ግብሪ ዘይብለይ ደንዳን እዩ ልበይ ገብርሄር ክኸውን ጎይታ ፍቐደለይ ብመንግስትኻ ዘክረኒ ጎይታይ ክትመጽእ ከለኻ ብዘፍርሕ ግርማ ክትመጽእ ከለኻ ዘክረኒ ኢኻ ቃልካ ዘክር ጎይታ ናይ ቀራንዮ ኣብ ቤትልሔም ምውላድካ ዘክሮ እቲ ኩሉ ስቃይ ምንታይ ዶ ኣይኮነን ቃልካ እዩ ጎይታ ሓኪም ንሕሙማን ብመንግስትኻ ዘክረኒ ጎይታይ ክትመጽእ ከለኻ ብዘፍርሕ ግርማ ክትመጽእ ከለኻ ዘክረኒ ኢኻ ፈያታዊ ዘየማን ምስለ መነካ ቃሉ ሰሚዕኻ ሓጢአቱ ገዲፍካ ኣምስለኒ ከምኡ ንዓይኒ ባርያኻ ጎይታ ዘክረኒ ኣብ ዳግም ምጽአትካ ብመንግስትኻ ዘክረኒ ጎይታይ ክትመጽእ ከለኻ ብዘፍርሕ ግርማ ክትመጽእ ከለኻ ዘክረኒ ኢኻ ኢላኽ ዝምረልና ጸኒሓ ቃል ሕይወት ዝማሬ መላእኽቲ የስምዓልና ማማ ብርህት ጥዑም ዘለናዮ ዝኸይድ እውን ናይ ንስሓ መዝሙሪ ቃል ሕይወት የስምዓልና ኣነላትን ዲያቆኖ ኣነ እውን ኣላትን ብድሕሪኢኻ ኣነ ኣለኹ ትርሓስ ድሕሪ ሕይወት ያርያ አንተወይ ኦኬ ብርህት ሓቀይ ብጣዕሚ ቴንኪዩ ቢዩቲፉል መዝሙሪ ክዘሚር ክልና ኣምላኽ ይባርኪ ኣነ እንታይ ብል ኣብታ ሉቃስ ምዕራፍ 23 ካብ 39 ክሳብ 43 ምስ ከተሓሓዛ እምበር ካብ ሞር ኣብታ 42 እያ ሉቃስ ክንደይ ቃረታ 39 ክሳብ 43 ወኒ ግን ምስኡ ተሓዘለ እምበር ካብ ሞር ምስታ መዝሙር ትኸይድ 42 እየ ዝብል ዘለኹ ግን ከተሓሓዞም እንትን
ካብቶም ተሰቕሙ እዚኣ ከስተንትና ከለኹ እታ ዝበለካ ኣብ መንግስትኻ ዘክረኒ ጎይታ ክትመፅእ ከለኻ ትብል ተደጋጊማ ስለ ዝነበረት ኣብኣ እየ ሞርክስታ ገይረ ዘለኹ ካብቶም እተሰቕሉ ዮሬታ 39 39 ስጋ 43 ومعرف كندي معرف 23 سوري معرف لغة شيء ካብቶም እተሰቕሉ ገበርቲ ክፍኣውን ሓደ ንስኻ ክርስቶስ እንተኾንካ ንርእስኻ ንዓናን እንድሕን ኢሉ የላግፀልካ ነበረ እቲ ካልኣዩ ግን እታ ኣብዚ ከምዚ ዝበለ ፍርዲ ኩልኻስ ኣምላኽ ዶ ኣይትፈርሕን ኢኻ ኣብዚ ከምዚ ፍርዲ ከለኻስ ኣምላኽ ዶ ኣይትፈርሕን ኢኻ ንሕናስ ብሓቂ ግብርና ዝግብኣና ተፈዲና እዚ ግን ሓንቲ ክፍኣት እኳ ኣይገበረን ኢሉ ገንሖ ኢየሱስ ከዓ ጎይታይ ብመንግስትኻ ምስ እትመፅእ ዘክረኒ በሎ እቲ ሓደ ማለት እዩ ኢየሱስ ድማ ሎሚ ምሳይ ኣብ ገነት ከም እትውዕል ብሓቂ ይብለካ ኣለኹ በሎ ሰዓት ከይኮይና ሰሚዓት ማታ መንግስትካ ዘክረኒ ኢሉስ ከምዚ ዘከሮ ጎይታና ኢየሱስ ክርስቶስ ቃል ሕይወት የስማዓልና ማማ ሕይወት ወንጌል ሉቃስ ምዕራፍ 23 ኣብ ቁጥሪ 39 ክሳብ 43 ጎይታይ ብመንግስትኻ ምስ እትመፅእ ዘክረኒ ዝበሎ ናይ ፈያታዊ ዘይማን ቃል ሕይወት የስማዓልና ማማ ሕይወት ማማ ረዘነት ማማ ሙሉ ኣለኹ መጀመርያ ማማ እሺ ማማ ሙሉ ቀጥል መዝሙር መላእክት የስማዕና ብሓቂ ጥዑም ናይ ንስሓ መዝሙር ብሙላእ መዝሙር ዳዊት ምዕራፍ 51 ግን ካብ 2 ክሳብ 5 ከንብበኒ ካብ ኣበሳይ ኣፀቢካ ሕፀበኒ ካብ ሓጢኣተይ እውን ኣፅርየኒ ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመ እዩ ብዘረባኻ ጻድቕ ብፍርድኻ እውን ንጹህ ኮንካ ክትርከብሲ ኣነ ንዓኻ ጥራይ በደልኩ ኣብ ቅድሜኻ እከይ ገበርኩ እንሆ ብኣበሳ ተወለድኩ እኖይ ከዓ ብሓጢኣት ጠነሰትኒ እንሆ ንሓቂ ኣብ ውሽጢ ኢኻ እትደልዮ ኣብ ሕቡእ እውን ጥበብ መሃረኒ እዚኣ ብኩላ እታ ምዕራፍ እኳ ብሙላእ እያ ናይ ንስሓ መዝሙር እያ ወዲ ኣለኹ ቃል ሕይወት የስማዓልና ማማ ሙሉ መዝሙር ዳዊት ምዕራፍ 51 ካብ ቁጥሪ 2 ክሳብ 5 ናይ ንስሓ መዝሙር ቃል ሕይወት የስማዓልና ማማ ሙሉ ማማ ረዘነት ኣነ እውን ኣብ 51 ንድሕ ሓሲበ ነይረ ሙሉ ሓፍተይ ንኣነን ሓደ ሓሳብ ሓሲብና ማለት እዩ ናይ ንስሓ መዝሙር ዳዊት ካልእ እንታይ ኣሎ ወዲ እያ ዋላ ኩላ እያ ኩላ ንሳእታ ናይ ንስሓ ሙሉ ሓፍተይ ኩላ ሓደ እያ ወኣምላኽ ንፀሎተይ ይፅንበሎ ካብ ምህለላይ ኣይትተሓባእ ኣድህበለይን መለሰለይን ዝብል ኣብ መዝሙር 55 እውን ቁጥሪ 1 ንስኣት ኸይድ ኮይና ተሰሚዓትኒ እንዴ መዝሙር 55 ቁጥሪ 1 ወኣምላኽ ንፀሎተይ ይፅንበሎ ፅንበል ካብ ምህለላይ ኣይትተሓባእ ትኸይድ ኮይና መዝሙር ዳዊት ምዕራፍ 55 ቁጥሪ 1 ቃል ሕይወት የስማዓልና እንዲያቆን ወዲ ኣነ ከዓ ክቕፅል እያ ሓብዛ ናይ ሙሉ ኩላ ንሳ ናይ ንስሓ እንድያ እሺ ማማ ብርህት ኣላ ደድሕሪያ ማማ እሺ ሕረ أنا خالي خد حريان እሺ لا كنت بدك تحس ማማ ብርህት ድምፂ ተዓፅያ ኣላ መስለኒ ናይ ኣንቶብያ ግን ደሓን
ሉቃስ 23 فقد 4 ماشي لوقاس ሉቃስ 23 فقد 4 ንኢየሱስ فقد 4 ንኢየሱስ ከዓ ጎይታይ ብመንግስትኻ ምስ እትመጽእ ዘክረኒ በሎ عليه تسمع لنا ماما برهت እሺ ማማ ብረይ እንሽ أنا خاطر ناي ملايكة أتصلح ولا نستنى نسحاني كاب شو أخيتنا وحنا دحنا تركب له أنت ختصري وشو عتي أنت كتصري بسم إذا أزريني كبرت كتعد حسبني كتنزقت قد كاينا أنت كحجوسة بهتان حجوسة أسمعني قد كخاب حتى يكولون بزل أبس هاي وندم تسو وأملاح صوري لب فترة اللي تنوع منفسون أوش لحدث كاب قد كأي تدربين ودس منفس كأي تقدفني حجوس مدحان كاملة سلي بفقادنا منفسون دقفني بقد خان منفس مهرمية حتى أنك أنا بخم لسيوم وأملاح مدحاني كاب عدادة ما نقفني لساني نزدك علل كتب لي ويتاي أفي مسكانة خاخ نقر كان فريكفت بس وقت بهاي بلك كان انت خواني انت كوينس ايو انت زي كوينس مقرب كل كان يري مسوات محررايت به كوني خامو مسوات املاح صبر منفسي او املاح نصبرن قد لك ايت لب ايت نعقوني خا نتيان بصقا خسناي غبرلا مكابابيات يرسالم ندا شعب مسوات صدقي بزحرر مسواتي بمل مسوات به قبلك ايو شو مسوي خارح خبر لك اي مامي هذه عليه تسمع لنا ماما بري ماما ترحس مش هره مزمور داويت 239 10 شوعته 10 شمونته وأملاخ حسبت كان عاي كندي كبريو قطرس كندي عبيو انت قطركو خبحت أبزح انت نقحكو جنا مسخاية آمين ريتام برعيد كندي 239 10 شوعته 10 شمونته 239 10 شمونته بزون إلتا حفتنا مزمور داويت معراف 206 قطر حموشتن قطر 4 ጎይታዬ በቲ ንህዝብኻ ዝሃብካዮ ጸጋ ዘክረኒ ጣዕሚ ሕሩያትካ ክርኢ ብሓጎስ ህዝብኻ ክሕጎስ ምስ ርስትኻ እውን ምንቲ ክኸብርሲ ብምድሓንካ ብፅሓኒ ቃል ህይወት የስማዓና ኣፍትና ልልታ መዝሙር ዳዊት ምዕራፍ 106 ካብ ቁጥሪ 4 ሳብ 5 እሺ ዝነበረና ግዜ ንዑል እግዚአብሔር ናይ ባህሪ ምስጋና ይብፅሓዮ ካብዚ ዝተምሃርናዮ ድሕርኩም ዝኣተኹም ተለኹም ሃይማኖት ኣበው ምዕራፍ 75 ካብ ክፍሊ 32 ቁጥሪ 13 ጀሚርና ክሳብ ምዕራፍ 75 ክፍሊ 34 ቁጥሪ 28 በፂሕና ኣለና ካብዚ ከነስተንትኖ ንደሊ ሕቶ ይኹን ርእይቶ ዘለና ነዘን ተሪፈና ዘለዋ ሒደት ቁርባት ግዜ ንጠቀመለን እዛ ዲያቆን ወደይ ቁፅሪ 13 ታናይ መጀመርያ ዳንሜቲ እሺ እሳሲ ጽቡቕ ባራትለን እስቲ እወዚኣ ነዚ ሓደ እኳ ኣይተኣመነን ካብ ቅዱሳን ኣቦታትና ከዓ ብዙሕ ግዜ ተባሂሉ እዩ ከመይ ክርስቶስ ካብ ክልተ ህላዌ ሓደ ህላዌ እዩ እግዚአብሔር ቃል ካብ ህላዌና ደኣ ስጋ ተዋሃደ እምበር ብቅድምና ምስ ነበረ ስጋ ኣይኮነን እንታይ ደኣ ካብ ህላዌ ሰብ ስጋን
ድሓፈ ብልል እሺ ካብ ህላዌ ሰብ ስጋን ነፍስን ተዋሃደ ምስቲ ስጋኡ ድማ ሓደ እዩ እቲ ሰብ ዝኾነ ቃል ሓደ እዩ ብምባል ንሳቶም ከምዚ ምሳና ይኣምኑ እዮም ኣብዚኣሲ እቲ ህላዌ እቲ ዝነበረ ዝተዋሃደ ቃልን ካብ ህላዌና ደኣ ስጋ ተዋሃደ ዝብልሲ እቲ ህላዌ ናይ ቅድሚኡ ዝነበረ ህላዌ ኣይኮነን ሕጂ ዘሎ ህላዌ እዩ ዝብል ዘሎ እሞ እዚኣ ክትበርሀለ ይደልየ ተኽኢሎም ቦታትና ከብርሁለይ ናይ 13 ኣይተረዳእትንን ዘላ የሬታ ታሕቶ ዶ ቅርብ ታሕቶ ክትንፅር እወ ኣትሕቲ ቦብል ኣብታ ፖይንት ዘላታ ክነግረካ ኣቦታት ካብ ብዙሕ ግዜ ተባሂሉ እዩ ከመይ ክርስቶስ ካብ ክልተ ህላዌ ሓደ ህላዌ ካብ ክልተ ህላዌ ሓደ ህላዌ እግዚኣብሔር ቃል ካብ ህላዌና ደኣ ስጋ ተዋሃደ እምበር ብቅድምና ምስ ዝነበረ ስጋ ኣይኮነን እዚኣሲ ኣብዚኣ እያ ክግለፀለይ ብቅድምና ምስ ዝነበረ ስጋ ኣይኮነን ኣይተረዳእትንን ኣባ እሺ ከብርሁልናዮም ኣቦታት ሃይማኖት ኣቦ ምዕራፍ 75 ክፍሊ 32 ቁጥሪ 13 ዘላ እግዚኣብሔር ቃል ኣብ ህላዌና ደኣ ስጋ ተዋሃደ እምበር ብቅድምና ምስ ዝነበረ ስጋ ኣይኮነን ዝብል ሲ ከመይ ማለት እዩ ዝብል ካብ ማማ ሙሉ ክውደው ከለዉ ምስ መጠቃለሊ ገይሮም ክመልሱ ክብልና እዮም ቃለ ህይወት የስማዓልና ማማ ሙሉ እሺ ኣሜን እሺ 75 ዲያቆን ወደይ 34 ቁጥሪ 22 23 ክሪአን እስከ 23 እሺ ወዲ መዝሙር መድሃኒና ኣብ ሓደ ጽሑፍ ከም ዝበለ ብዛዕባ መድሃኒና ኢየሱስ ክርስቶስ ካብ ቅዱሳን ነቢያት ዝተላኩልና ካብቶም ብመንፈስ ቅዱስ ዝሰበኹልና ሎሚ ዝገለጸልና እዚ እዩ እሞ እቲ ካብ ሰማይ ዝተላእከ ንመላእኽቲ ከመስግንዎ ከብህግዎን ንሱ እዩ ቅርብ ሰገር ወሳይ 23 ከዓ እምበኣርሲ ኩሎም እቶም ብሓቂ ዓቢ ምስጢር ዝረኣዩ ንመድሃኒና ኢየሱስ ክርስቶስ ኣብ ግዜ ልደቱ ብስጋ ፈለጥዎ ምእንታነ ብዙሕ እናመስገኑ ድማ ብዓቢ ቃል ከም ዝበሉ ንእግዚኣብሔር ኣብ ሰማያት ምስጋና ይኹን ንሰብ ድማ ኣብ ምድሪ ሰላም ንፍቅርን ይኹን እዚኣስ ኩላታ ድብላ እንድዩ ንፍቅሪ ኣብ ሰማይን ምድርን ክህልወና ብስኻ ክገልጽዎ ከለኹም ከዓ ብልደቱን ብእቱን ከዓ ምእንታና ብኩሉ ዘመስግንዎ እዩ ሓቂ እቲ ቀዳመይቲ ኣኻ ቅርብ ዲያቆን ወደ 22 ኣኻ መድሃኒና ካብ ሓደ ይፍጽም ከም ዝበለ ብዛዕባ መድሃኒና ኢየሱስ ክርስቶስ ካብ ቅዱሳን ነቢያት ዝተላእኩልና ካብቶም ብመንፈስ ቅዱስ ዝሰበኹልና ሎሚ ዝገለጸልና እዚ እዩ ምእንቲ እቲ ካብ ሰማይ ዝተላእኸ ንመላእኽቲ ከመስግንዎ ዘብህጎም ንሱ እዩ ቃለ ህይወት የስማዓልና በትልኡኽ ብነቢያት ተላእኸናስ ኩሉ ንምስጋናን ፍቅርን ስለ ዝኾነ ወሲኡ ኩሉ ሻዕና ምስጋና ይነደልና እዚኣ ከዓ ከምዛ ዝገለጽኳ ተጎዲዳታ መላእ ኣላ ድንቅ ሙሉእ ለምዳሃት ከዝወድሕ ኢልምሓነ ውሕዋን ህይወት የስማዓልና ምቸት እሺ ሕቶ ርእይቶ ኣስተንትንዋ ዘለና ካብ ናይ ድሞ ዓንቲ ዝተነበ عشرة 4 مساء ديكون وده مساء دي الساون
24 ንጎይታናን መድሃኒናን ዓለም መድሃኒ ዓለም ካብ ቅድስቲ ድንግል ተወሊዱ ክንሪኦ ከለና ደኣ ከመይ ዘይንሕጎስ ዳግም ከምቲ መድሃኒና ኢየሱስ ክርስቶስ ዝበሎ ኩሎም ቅዱሳን መላእኽቲ ሓደ ሓጥእ ክንሳሕ ክሪኡ ከለዉ የመስጉንን ፍስሓ እውን ይገብሩን እዮም ኢሉ ጎይታናን መድሃኒናን ኩሉ ዝበለና እቲ ፍስሓን እቲ ቦታትና ዝብልዎ ኩሉ ግዜ ኣብ ንስሓ እንድሕር መፂና ከመይ ሕጎሱ ከመይ ፍስሑ ትልኡኽ ናይ ጎይታናን መድሓኒናን ስለ ዝፍፅምዎ ብሓቂ ደስ ኢልዎም ተሓጒሾም ብክብሪ ይቕበሉና ሕጂ ከዓ ንወልኣይ ከዓ ኩሉ ሻዕ ይሕጎሱ መድሃኒና እውን ኩሉ ዝበሎ ቅዱስ እሱ እዩ ብንስሓ እንደኸድና ስሶም ከዓ ነዛ ንስሓ ማዓረ ዝብሉና ተኽኢልና እንተተቐቢልናዮን ንዓና ዝሓይሽ ምኽሪ ከምቲ ናቲ ኮይኖም ዝመኽሩና ኣቦታትና እዩ ልኡኽና ጎይታ ቃለ ሕይወት የስማዕና መማብረ ቁፅሪ 22 23 ክሳብ 24 ቃለ ሕይወት የስማዕና መማብረ እሺ ካልኦት ክንሓትት ንደሊ ርኢቶ ኣስተንትንዎ ዘለና ሎሚ ዓንቲ ዝተነበልና ሃይማኖት ኣበው ምዕራፍ 75 ሃይማኖት ኣበው ናይ ቅዱስ ቄርሎስ ምዕራፍ 75 ክፍሊ 32 ቁፅሪ 13 ጀሚርና ክሳብ ምዕራፍ 75 ክፍሊ 34 ቁፅሪ 28 ኣንቢብና እሞ ካብዚ ከነስተንትኖ ንደሊ ሕቶ ይኹን ርኢቶ ተዘለና ክንጥቀመለን ዘን ግዜ ዘለዋ እሺ እሞ ክሳብ ዝዳለዉ ኣቦታት ማማሙሉ ኣብ ምዕራፍ 75 ክፍሊ 32 ቁጥሪ 13 መረዳእታ ሓቲታ ነይራ እሞ ንዓ ክንመልስ ንቦና ኣቦና መላከ ሰላም ናባኹም ይብሎም ኣሎ أنت رأي بس نسعي أنا دحرائي زود أنت زستنكوان نجار العيدة እሺ ሓራይ ማማሳራይ ፊልፒ ቁጥሪ 3 ምዕራፍ 3 ካብ 18 ክሳብ 20 ዘንበብኳ ታሽምያ እሺ ከምቲ ብዛዕባኦም ብዙሕ ሳዕ ዝበልኩኹም ሕጂ እውን እናበኸኹ ብል ኣለኹ ብዙሓት ጸላእቲ መስቀል ክርስቶስ ኮይኖም ይመላለሱ እዮም መወዳእቶም ጥፍኣት እዩ ኣምላኾም ከብዶም እዩ ክብረቶም እውን ኣብ ነውሮም እዩ ሓሳቦም ከዓ ናይ ምድሪ እዩ ንሕና ግና ሃገርና ኣብ ሰማያት እያ ካልእውን መድሃኒ ካብኡ እውን መድሃኒ ንሱ ጎይታና ኢየሱስ ክርስቶስ ንፅበ ኣለና እሞ ካብዚኣሲ ኣነ እቲ ንሕና ክንፅበዮ ዘለና ከም ክርስቲያን መጠንሲ ክንጥምት ዘለና ንዘለዓለማዊ ሂወት እንተኮይኑ ምስ ጎይታና ኢየሱስ ክርስቶስ ንኡ ድማ ክንፅበ ኣለና ክንፅበዮ ከለና ድማ እቲ ዝግባአና እቲ ብቃሉ ዝእዝዘና እቲ ክንክተሎ ዝግባአና ህጉ ተኸቲልና ክንፅበዮ ሃይሊ ክህበና ፀሎት አሜን ቃል ህይወት የስማዓና ማማሳራይ ፊልጵ ምዕራፍ 3 ካብ ቁጥሪ 18 ክሳብ 20 ቃል ህይወት የስማዓና ማማሳራይ
እሺ ካልኦት ሕቶ ይኹን ርእቶ ካብ ዝተነበአና ይኹን ካብ ጥቕስታቱን ካብ ዝኾነ ሕቶ ዘለና ርእቶ ኣስተንትኖ ሽሞ ክሳብ ዝዳለው ቦና ቦይ መርጌታ ስመርዓብ ማማሙሉ ቁጥሪ 13 ሓቲታ ነይራ الهوت يسمع لنا كلهم حزب እግዚአብሔር ጊዜኹም ምን ስራሕኩም ምን ዕረፍትኩም ምን አዋሂድኩም ነታ አገልግሎት ቅዱስ ቤተ ክርስቲያን ተከታተልዎ ዘለኹም ካ ሴተ ጻድቃን አስበትሑታን ንኽፈልኩም ሓብትና ሙሉ ዘስተንትነትልና ወይ ዝሓተተት ሕቶ ኣብ ሃይማኖት አበው ቅዱስ ቄርሎስ ምዕራፍ 75 ክፍሊ 32 ቁጥሪ 13 እዩ ነዚ ሓደ እኳ ኣይተኣማምን ካብ ቅዱሳን አቦታትና ከዓ ብዙሕ ግዜ ተባሂሉ እዩ ከመይ ክርስቶስ ካብ ክልተ ህላዊ ሓደ ህላዊ እዩ እግዚአብሔር ቃል ካብ ህላዊና ዳኣ ስጋ ተዋሃደ እምበር ብቅድምና ምዝነበረ ስጋ ኣይኮነን እንታይ ደኣ ካብ ህላዊ ሰብ ስጋን ነብስን ተዋሃደ ምስቲ ስጉኡ ድማ ሓደ እዩ እቲ ሰብ ዝኾነ ቃል ሓደ እዩ ብምባል ንሳቶም ከም ዝምሳና ይኣምኑ እዮም ቃል እግዚአብሔር ካብ ህላዊና ዳኣ ስጋ ተዋሃደ እምበር ብቅድምና ምዝነበረ ስጋ ኣይኮነን ኣብቲ ግዚኦም ዝነበረ እግዚአብሔር ምዝ ዝወደቀ ምዝ ዝረኸሰ ስጋ ክወሃሃድ ኣይክእልን እዩ ክርስቶስ ዝተዋሃዶ ስጋ ምስቲ አዳምን ሔዋንን ቅድሚ ምዳቆም ዝነበረ ቅዱስ ሰብነት ሙስኡ ተዋሃሂዱ ዝብሉ ሰባት ተስዮም ነይሮም ማለት እዩ ሕጂ እንታይ ኣትብል ዘላ እግዚአብሔር ቃል ካብ ህላዊና ዳኣ ስጋ ተዋሃደ እምበር ብቅድምና ምዝነበረ ስጋ ኣይኮነን ብቅድምና ምዝነበረ ስጋ ማለት ቅድሚ ምዳቁ ቅድሚ ናብዚ ምድሪ ፋይድ ምራዶም ኣብ ገነት ከለዉ ቅድሚ ጌጋ ምፍጻሞም ምዝነበረ ስጋ ይተዋሂዱ ንሳቶም ብሓሳቦም ወይ ብስክፍቶኦም እግዚአብሔር ቅዱስ እዩ ምስቲ ዝረኸሰ ስጋ ክወሃድ ኣይክእልን ዝብል ካብ ሓሳብ ተበጊሶም እዮም እቲ ሓሳብ ግን ምስ ቃል እግዚአብሔር ብቐንዱ ግን ምስቲ ዕላማ ድሕነት ክርስቶስ ስጋ ዝለብስ ዘሎ ነቲ ዝሓጠ ነቲ ዝወደቀ ስጋ ተዋሂዱ ቀዲሱ ከድሕኖ እምበር ነቲ ዘይወደቀ እሞ ምውሃሃድ የድልየኒ ድሕነት የድልየኒ ስለዚ አቦታትና እንታይ እዮም ኢሎም መሊሶም ኣብ ጉባኤ ለብሶ ለዝኣበሰ ነቲ ዝወደቀ ነቲ ዝረኸሰ ስጋ ቀዲሱ ኣዋሃሂዱ ለቢሱ ተበጂኡ ኣድሒንዎ እምበር ነቲ ቅድሚ መዳቁ ዝነበረ ኣይኮነን እዚ አንጻር ድሕነት አንጻር ቃል አምላኽ አንጻር ዕላማ ስቕለት አምላኽ ስለዝኾኑ ቅዱሳን አቦታት ብዙሕ ውሳኔታት ሂቦምሉ ቅዱስ ቄርሎስ ከዓ ነቲ ኣቀዲሙ በቦታት ተወሲኑ ዝነበረ ናይ አቦታት ከምዘይኮነ አቦታት እውን ከምኡ ከምዝኣምኑ ነቲ ቅድሚ ምላዱ ከምዚ ቅድሚ ምዳቅ ሰብ ዝነበረ ተዋሂዱ ኢሎም ይኣምኑ ከም ዝነበሩ ኣቀዲሞም ይጉስጉሱ ስለ ዝነበሩ እዚ ከምኡ ይኮነን ውሳኔ ቦታትና እውን ኣሎ ምክንያቱ ኣብ ቁጥሪ 12 ከምዚ ካብ ኮነ ክሕደቶም ከመ ዝርእቲ ከስርፁ ነቲ ሓደ እኳ ካብ ኣቦታትና ዘይኣመኑ ሃይማኖት ኣብ ልቢ ሰባት ከሕድሩ ነቶም ዘይተማሃሩ ብዙሓት ለዋሃት ስለምንታይ ክዕልው ይደልዩ ኣለዉ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ቃል እግዚአብሔር ቃል ካብ ህላዊና ዳኣ ስጋ ለበስ ተዋሃደ እምበር ካብ ህላዊና ማለት ካብቲ ዝወደቀ ስጋ ድሕሪ ውድቀቱ ዝነበረ ስለዚ እንታይ ኢሎም ደምዲሞማ ለብሶ ለዝኣበሰ ነቲ
ዝኣበሰ ቀዲሱ አንጽሂኡ ለቢስዎ ይብል ማለት ኣብትናይ የስተንትኖ ሕቶ ይኮነን ኣዴና ብረይ ምዕራፍ 75 ቁፅሪ ክፍሊ 34 22 23 ናስተንቲነና ከምኡውን ኣዴና መምህር ሳራ ካብቲ ዝነበረ ንባባት ናይ ፊልፒ ምስቲ ዘሎ ምስታ ሕቶ ስለተተሓሓዘ ከምቲ ብዛዕቦም ብዙሕ ሳዕ ዝበልክኹም ሕጂ እውን እናበኹ ዝብሎ ዘለኹ ብዙሓት ጸላእቲ መስቀል ክርስቶስ ኮይኖም ይመላለሱ እዮም መወዳእቶም ጥፍኣት እዩ ኣምላኾም ከብዶም ክብረቶም ኣብ ነውሮም እዩ ሓሳቦም ከዓ ናይ ምድራዊ እዚ ነቲ ኩነታት ምስ ገለጸ ሓሳቦም ምድራዊ እዩ ክብረቶም ኣብ ነውሮም እዩ ከብዶም ኣምላኾም እዩ መወዳእቶም ከዓ ጥፍኣት እዩ ስለዚ ካብዚ ክንወፅእ ተስፋና ከም ደቂ ክርስቶስ ዳ እንታይ እዩ እንትበልና ንሕና ግና ሃገርና ብሰማያት እዩ ካብኡ ከዓ መድሓኒ ንሱ ጎይታ ኢየሱስ ክርስቶስ ንጽበለና እዩ በቲ ንሱ ንኩሉ ዝመልከሉ ዝከኣሎ ሓይሊ ነቲ ክቡር ስጉእ ምእንቲ ክመስል ነዚ ናይ ውርደት ስጋና ክልውጦ እዩ ነዚ ናይ ውርደት ስጋና እዚ ሕጂ ዘሎ ጠማይ ሓማሚ ደኻሚ ተቐንዛዊ ዝኾነ ኩሉ ክልወጥ ኢሉ ከም መላእኽቲ ኣምላኽ እዮም ዝኾኑ ኢሉ ነቲ በቲ በንሱ ዝመልከሉ ዝከኣሎ ሓይሊ ነቲ ክቡር ስጉእ ምእንቲ ክመስል ነቲ ክቡር ስጉእ ምእንቲ ክመስል ነዚ ናይ ውርደት ስጋና ክልውጦ እዩ እዚኣታ ተስፋ ክርስትና ኢሉ እዚ ሕጂ ንነብሮ ህይወትን ድሕሪ ሞት ስጋ ዘለና ህይወትን ከም ፍቓድ ኣምላኽ ተሓሊፍናሲ ነቲ ክቡር ስጉእ ዝመስል ዘይጠሚ ዘይሓምም ዘይደክም ዘይመውት ጎይታና ኢየሱስ ክርስቶስ ምስ ሓተትዎ ሰዱቃውያን ሓይሊ ኣምላኽን መጽሓፍትን ሰኣን ምፍላጥኩም ትጋገይ ኣለኹም ሰባት ድሕሪ ሞቶምሲ ከም መላእኽቲ ኣምላኽ እዮም ዝኾኑ እምበር ኣይወስቡን ኣይዋሰቡን እዩ ከም መላእኽቲ ኣምላኽ ነቲ ክቡር ስጉእ ምእንቲ ክመስል ነዚ ናይ ውርደት ሰብነትና ክልውጠ ኢሉ ክብሪ ነዚ ክርስም ይኹን ዓብይ ኣስተንትኖ እናስተንቲነና እናደና መምህር ሳራ ቃል ህይወት የስምዓልና ስለዝተፈቅደለይ ብልቢ የመስግን ስለ ቃላቱ እግዚአብሔር ዝተመስገነ ይሁን ቃል ህይወት የስምዓልና ቦና በምርግት አስመራፍ ቃል ህይወቱን የስምዓልና ማማ ሙሉ ስለሕቶ ነትኸይ ተረዳእና ዝሓለፍናዮ ብሕቶ መጽ ደጊምና ክነስተንትነውን ስለዚህ ገበረ ካብዚ ክንሓቶ እንደሊ ዝተረፈተሊ ቁርብ ውሕዳት ግዜ ኣለዋ እሞ ወይ ካብዚ ሕጂ ዝተገልጸ ወይ ካብ ዝተምሃርናዮ ኣነ ንእሽተይ መዛ ቦና ዝበልዋሲ ክሓታ ደሊ ነይረ ግን ሕጂ ቦና ገሊፆማ እንድዮም ሕጂ ካብ ስቕኢለ ዝሓልፋሲ ክሓታ ዶ ክገድፋ ዶ ብል ነይረ ግን ገሊፆማ ኣለዉ እሳስ ንከምኣ ማለት ንዓይኒ ክፈልጥ ንኩላህና ከዓ ኩላና ክስተ ክንገብር ወይ ወደይ ሓሳብ መኒ ሰብ ክሓንሎ ሶሪ እሺ ማም Daddy, please downstairs. Okay. Sorry, what do I limit you? أتا معرف عشرين شدشتنسي تفلي 34 عشرين شدشتنسي أبتجي ناي أوري توينسي زجابي هيك زارو كله زبلان تقلت كوينات سمعتني إياه عشرين شدشتن إسي عابين نبين إسياس دما إنه نتي أبانا سلطينو زنبرو موت أفئي بله مليسو دما إزقابيها كله نبعت كاب جز كله سب الجسو إيو بله بخميكي نخلو نبعت كاب جز كله سب الجسو نتاناي تنتي مرجم بخمي أطفئو نتموت زرخبو صبن عبين هاي بخمي أطفئو حجاب تأسياس وتقلس يا حاجة إن كابتن حواتنا ميبان عنيرا حجسي زيات كم زابونا خقلت واخلوسي تفلنا زلاس زقابي هرك إسياس بيت إسياس كبل كولس زقابي هرك كبزب لنا له إزي حجزو خلو خنبلت سنحنا ولا بتا ناي كبسامو إسياس أماني إسياس فرز إسياس إسران حمشتن
ቁጥር 8 أول قصر شمنت thank you أبقى خاب دم قلت له قصر شمنت نموت نحورو كوحطو إسقابير أملاكا نبعات كابجز كلهم كدرزو إيو إسقابير تزاري بيمو نسرحن هزبو نحسران هزبو خاء كله بدري كرحقوين دتا معلتكيا إنه أملاقنا إزيو تسأبينا يو كدحننا خاء إيو نتي تسأبنا يو إسقابير زي إيو بمدحن نتحقوس بح يبلنا كبليو حجزسي تقدم ويتانا آيس كريستوس نخمتسي زنقرنا زلو مالتي مسمسس زخلو نبعاتنا موتنا خلو خمس حجبونا خبل توزر برسي تتردي يا خويني بخما خقل صانيحي حكيدي ولا أبونا أورتك حجزني كيحجزنا يا أبونا أوكي بخما تحاحي زي تخستيسني كم حطوا إلى خقربات دي لقم تردي أعتني خألا جنستيل إزقابير سنود مسدد لنا إنا زخلو زباها زولو تاموت كنت سعراتا نبعات كاب قزنا خلو خرحق أم زخونس أقدمو نجيرونا أيو خبيلي لي متهكك ماما هيوات أتي تنبيت إساس درق حديث يمزبلو بوتات بيت كريستيان درق حديث مبالوم كا أتي قدمي 700 عمت حسان توليدلنا ود تواهيبنا كل دي زي كونس توليدلنا لك كم زخانه اب 14 لخات انه دنجل كتنس ودون كتولد سموها امانيل كبهالي امانيل مالتك املاخ مساناي ስለዚህ አብዛና ይሎም ኻኒ 25 ሾመንተ ንሞት ነሐዋር ኹሕጦ እግዚአብሔር አምላኽ ካ ንነብዓት ካብ ገጽ ኩሎም ክደርዞ እዩ እግዚአብሔር ተዛሪቢ እሞ ንሕስራን ህዝቡ ካብ ኩላ ምድሪ ኸርሕቆ እዩ ስለ ቃላቱ እግዚአብሔር ኣብ ግርጋንን ተዝረጋጽ ዝነበረ ወድሰብ ንዝበደሉ ንዘይበደሉ ዝበሎ ነዚ ኢኖት ሞት ኩሕጦ ካ በኃይል አምላኹ ዘይኮነ أبز حالة فجزينا قبائل من رئينا نيرنا ب53 بملوت معرف انت رأينا خا نسون حمام ناس أورو نبدلنا خا أو نفس ساعة نحنا سلام انت تركب مكرا أبو ودرة بقصل إنازة حوانايلو كما يجرو بحب بملوكته أو حيلو زي كونس واقع خفيلو بسقى واقع خفيلو كم زاد حنا نعجل اسمه تخكل نتقوي تنايس كريستوس أبسقلت زخاف الواقع نموت سعيرو نموت قتيلو نحتيار نادم سيسو أمسكال مصحفي والناس اللي صحفي مالتي سلقالاتو እግዚአብሔር ተመስገነ ይሁን Thank you أبانا بتنبريكم اللي اللي هو تسمع لنا آمين اللي هو تسمع لنا ما هيوت اللي هو تسمع لنا صراحة قد فوقمي እሺ ساعتنا داخلت يا مسلمي نبونا وكاش ولا نسائنا عبد المرخ راي كبرنا مسكانا نعمل يكون يكون ينس ودنا نقل قلت كاي بارخ أبعب نقر لما يبصحها أبونا أبوي مرقتا قال هوت يسمع لنا كم وين مزمور دزمركي حفتنا أبرهت أنا دي كتم حجد يسمعه خي ولا مجمر يا خيو مجمر يا خي تون كدما እንኳን أنا بزق بقى بدحن متساخي مو صبق مزمور مس وقتو مززلنا يصم زخيد مزمور يخي وانا ومزمور زمير كلنامو زماري ملاخت يسمع لنا كل جزء دما كزمر له ينبركي تم كلهم بزق بقى زلهم نتات زمرت مزمور بتقسي حسابكم زغلتكم كمون كابزخن مهارزم سنه هيمانه ابو دما زستنتنكم كمون حتى قريبكم حتىون كلنا حتى كلنا خوينو اتملس زملس دما نخلنا يمو كل تساتفكم እግዚአብሔር ዘመን አገልግሎትኩም ይባርክ
أبتا كفلي سالاسان سلستن قصري 18 كساب 10 زل كي قلت كي حسب كوستنتنو كمزي حجي أموداتا زحاتتو يوت حفتنا مو أبونا دما زبر هو مسؤول دما زخيدي كم أون إذا قدوس كيرلوس أبت حمشاي درسانو أولوس نابسب قرنطوس أب قدامي ملؤخت زبالو كم زباله قدوس كيرلوس أبت حمشاي درسانو أولوس نابسب قرنطوس أب قدامي ملؤخت زلعاهو زبالو كم زباله تنيابوتاتنا كله كصحفو خلو منشم سورم مبقسيهم مصحف قدسي انت خبولي انت خب حدش كيدان موكس نعو جيروميوم ازي مصحف ازي صحيف امو كابتب أولوس نابسب قرنطوس أب قدامي ملؤخت زبالو مسبلة أمانوئيل بسقا أي موتن كبهال أي قبأنيو انتاي دا سب مخانو مانت خقلت تاقنزة بحق مانتي مماتو مانت غردق خا نام مقابر تودية كم بحدش دمع تنسئه أماني أرسي بسقا أي موتن كبهال أي كألنيو انتاي دا كم سب انتاي كوينو ميتو تغنيزو بحقي مماتو انتي كرغاغز فلط وين انت كون دما نام مقابر توديه اتوا مالتيو كم بحدش دما دحر 3 معلت دما انتاي كونه تنسئ كابت حدا موكس كابتن تقسطات قداماي قرنطوس معرف 15 قطر 3 4 انتايلو إتا أنا تقبلكوا قدم كل نجيركم إيه كم تأتم صحفات زبلوه كريستوس من تحاتياتنا موته تقبرخا كم تأتم صحفات زبلوه بسالسيت معلتون تنسئ قدش أرلس كصحف كلهم بار مبقسيو مستنكال تقصاد زلوا إذن حج زنببنان قدامي قرنطوس معرف 15 قطر 3 قطر 4 إتا قطر 10 دما انتايلو كم تحجز بالكوا بسقا أبزمتولو جزيه قال أملاك نسو سب سلازغنه نلبنانا حقوسه نموت مسعرو دما بحقي برقز بهلاوي أملاك كم زغنه أردئه كم تنسقا زقبع مكارات تقبلا زموتن نملكوت بزقبع دما نموت شعرو كبرنا مسقانا نعملاخ يكون حجون أبزا قطر 10 أبطعان توزن ببنايا وقدامي قرنطوس معرف 15 قطري 54 كم بقسي انتايلو إذا حلافي زي حلف مسلبسه إذا مواتون زي موت مسلبسه شعوت صحوف موت بعوت توحت زباله قال كفصم ايو إلو اجي كان تحجز بالكو بسقا ابزمتولو غزيه قال املاك نسو سب سلازخونه نلبنانا انتاي غبرو حغوسو نموت مسعرو دما بحقي برقص بهلاوي املاككم زخونه أردئ نتنموت مسعرو دما بحقي بهلاوي أملاخ كم زخونه انتاي قبره أردئ كم تنسقاز قبع مكارات تقبلن زموتن نمولوكو دما بزقبع دما نموت سعرو بسقا موته بملكوت قنا هياو كونه سلخلو
እግዚአብሔር አምላኽና ምስጋና ይብጽሐዮ ጉባኤና መመልሹ ይባርከልና እሞ መደብና ብጸሎት ክንዓጹ ስማ በወልዶ መንፈስ ቅዱስ አሐድ አምላክ አሜን። ቅዱስ እግዚአብሔር አምላኽና እጅውን ነመስግነካ ስለዛ መዓልቲ እዚኣ ኣብ ዕድሜና ዝሃብካና ስለዚ ጉባኤ እዚ ዝኸፈትካልና ነታ ዝሃብካና መዓልቲ ድማ ኣብዚ ጉባኤ እዚ ክንሳተፍ ስለ ዝገበርካና ክብርን ምስጋናን ንዓኻ ይኹን። ኣምላኽና እቲ ኩሉ ንመሃሮ ዘለና ነቶም ነዚ ዝፅሓፉ ኣቦታትና ክንመስል ንሳቶም ካብ ቅድስናኻ ቅድስና ተኻፊሎም ቅዱሳን ኮይኖም እዮም እሞ ንሕና ድማ ኣምላኽና ኣሰሮም ክንክተል ነቶም ቃል ኣምላኽ ዝነግርኹም ኣሰሮም ሰዓቡ ከም ተባህለ ንሕና ድማ ነቲ ቃሎም ከነንብቦ ጥራሕ ደይኮናስ ኣንቢብና ከምኣቶም ንሕና ድማ ኣብቲ ሓቂ ዘውረሱና እምነት ፀኒዕና ንኻልእ ሕድሪ ዝቕበሉ ንዝወርሱ ኣውሪስና ክንሓልፍ ድማ እስኻ ሓግዘና። ዝያዳ ኩሉ እዚ ጉባኤ እዚ ኣምላኽና ቃልካ ፍሊጡ ንዓኻ ዘፍልጥ ግበረልና። መወዳእታና ፀብቐልና፣ ጾምና ጸሎትና ሱባኤና ተቐበለልና። ሰላማ ጀሚርካ ሰላማ ፈጽመና። እቶም ኣብ ጭንቂ ኣብ መከራ ኣብ ሕማም ኣብ ሓዘን ኣብ ቤት ማእሰርቲ ኣብ ጭቆና በዚ ዘሎ ውግእ ድማ ዓቕሎም ፀይብዎም ዘሎ ብሰማይ ከማይ ሓውስ ዘመም ዘሎ ድማ እግዚአብሔር ኣምላኽና ንኩሎም ቆላሕበሎም። ኩሉ ለካ ኩሉ ትኽእል ኩሉ ተቐንዕ ኩሉ ተፀብቕ ኩሉ ተጥዕም ኩሉ ትልውጥ ኣምላኽ ኢኻ እሞ ኩሉ ነገር ንዓኻ ሓሊፍና ንህበካ ኣለና። ወደ ተወሳኢናኻ ብርሃነ ትንሳኤኻ ድማ ብድሓነ ሰላም ኣብፅሓና። ሰላም ውዒልካ ናኻ ነመስግነካ። ሰላም ድማ ሕድረና። ኣብ መገሻ ዘለዉ ካብ መገሽኦም ድሓን ምለሰልና። ኣብ ጉዕዞ ዘለዉ ካብ ጉዕዞኦም ካብ ወፍሮም ድሓን ይእትወልና። ወለድነዮም ኩሎም ባሪካ ቀዲስካ ናትካ ገርካ ዕብየልና። ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና። ስምካ ይቀደስ፣ መንግስትኻ ትምፃእ፣ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት መግበና ሎም ሃበና፣ ሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ወዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኹ ድንግል ኢኺ ወደ እግዚአብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚአብሔር ምሳኺ እዩ። ኦ ፍስቲ ደስ ይበልኪ ሓጢኣትና ሰሪየልና ኣፈትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ይፍታህ ወይ ስረይ እግዚእና ኣምላክን ወዳና ኢየሱስ ክርስቶስ ካኒቀ ካህናት ሰረይ ኃጢአት ደምሳሲ ኣበሳ ወልዱ ለብሩከ ሲያተ ብርሃን እንትማዕውየ ካህናት ዋዕውየ ዲያቆናት እድዋን ሳይሩ ገጸናት በስምክም ኩን ፍታኑን ጻህነ ይረስየን ረስ ኩሏን ሰማያት ዚዮ መሃረነ ክርስቶስ መልዓ 12 ዚዮ መሃረነ ክርስቶስ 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 ከምኡውን በእንተ እግዝእትነ ማርያም መሃረነ ክርስቶስ መልዓ 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ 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 ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብዘ ዘለናዮ ቦታን ዕፅፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። ብሩኽ ለይቲ ይግበረልና ንኩልኹም።
ዘመን አገልግሎትኩም ይባርክ። آمين آمين أبوتاتنا قال هوت يسمعنا فوق مش تامسينا بركليت أحضرنا አሜን። ቃል ህይወት የስማዐልና ዲያቆነይ ኣገልግሎትካ ይባርክ ኣብቲ ዝለዓለ ደረጃ ከዓ ይብፅሕካ ኣሜን آمين آمين ኩሉ ኣምላኽ ይራኸበልካ ኩልኩም ኣቦታትና ከዓ ዕድመ ጥዕና ይሃብኩም ኣገልግሎትኩም ይባርክ አሜን አሜን። ስለ ዝነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይኹን። ቃለ ህይወት የስማዐልና ብሩኽ ለይቲ ዲያቆነይ እግዚአብሔር ኣብዚ ይባርክካ ከም ተሓፍትና ሙሉ ዝበለት ካብ ዝዓለ ባዕረት ይብፅሕ ከም ናይ ኣቦታትና አሜን አሜን። ወመሰራይ ቃለ ህይወት إلنا قال وتسمعنا دياكون እግዚአብሔር አምላኽ አገልግሎትካ ይባርክ አሜን አሜን። ወመሰራይ آمين أبونا خا بسلام مزاحهم نقع خمسة جز نجز ترى أنا سنبث Thank you كلكم دياقون ودنا دياقون زلعة درجات زحات thank you أبوتاتنا كلكم آمين السادة أنا بقول لهم ساعة بقضي هوتي بدرجة خمسة حمينا نصبه ቃለ ህይወት የስማዐልና ዲያቆነይ ካኒ ዓብይ ደረጃ ይብፅሕ كلكم دحان حضروا دياقون ودنا على درجات زحات አሜን አሜን። كلكم thank you أبوتاتنا صبغ تماهرنا دحان حضروا አሜን አሜን። ደህና